ክቡራን ሰማዕትና፣ ሰላምን ፍስሃን ዘለዎ ሳምንቲ ኣሕሊፍኩም ክትኮኑ ምንዮተይ ወሰን የብሉን። ድምፂ ኤርትራ ብተኸታታሊ ኣብ ዘዝሓለፋ ሰለስተ ሰሙን ዝተፈላለዩ ሓርበኛታት ካብ ተመክሮኦም ብዙሕ ዝበለ ፍልጠት ክንቀስም ቀሲምና ክንከውን ተስፋ ገብር። ሎሚ ሰንበት እውን ሓርበኛ ናይ ዓባይ ናይ ደባይ ተዋጋኢ ዝነበረ፣ ካብኡ ከዓ ብረት ኣልዒሉ ዝተቓልሰ ሓውና ጅግና ተቓላሳይ ኢዮብ መንግስቱ ካብ ካናዳ ሒዝናልኩም ንቐርብ። ኢዮብ መንግስቱ ኣብ ሰዊ ዕድሚኡ ብዘይ ስርዑን ከምኡውን ብስሩዕ ኣብ ከተማ ኣስመራ ኣብ ዝተፈላለዩ ናይ ፈዳይን ዝተቓለሰ ሓው ምዃኑ ክርሳዕ የብሉን። ዕድሉ ኮይኑ ከምተን ካልኦት በቶም ጸላኢ ተታሒዙ ነዊሕ ዓመታት ከም ተኣስረ ክሳብ ተጋድሎ ሓርነት ኤርትራ እሱራት ካብ ሰንበል ተውፅእ ተኣሲሩ ነይሩ። ድሕሪ ማእሰርቱ እውን ይኣኽለኒ ደኺሙኒ ከይበለ ቃልሲ ብረት ብምዕጣቕ ቀጺልዎ። ኣብ ዝተፈላለዩ መደባት ከዓ ናይ ተጋድሎ ሓርነት ስርሒታት ተሳቲፉ ዓቢ ተቓላሳይ ምንባሩ ብዙሕ ሰብ ይምስክረሉ እዩ። ኣብ ወጻኢ እውን እንተኾነ ይኣክል ከይበለ ንይኣክል ትብል ምንቅስቓስ ክዕውት ንብዙሓት መንእሰያት ክሰርዕ ብገንዘቡን ብጉልበቱን ነዊሕ ከም ተቓለሰ ኣነ ባዕለይ ምስክር እየ። ኢዮብ ኣብ ቁሩብ ፍልጠቱ ብዛዕባ ኣብርሃለይ ክፍለ ማለት እዩ፣ ከምኡ እውን ተመክሮኡ ኣብ ገድልን ብዛዕባ ህሉው ኩነታት እውን ክገልጸልና እዩ። ብሰረፈ ካብ ኣፉ ክንሰምዖ ኢና። ዝኾነ ኮይኑ ክቡራን ኣሕዋት፣ ናይ ኢዮብ መንግስቱ እንተ ደኣ ሎሚ ወዲእናያ፣ ኣነ መገሻ ስለ ዘለኒ፣ እንተ ዘይወዲእናያ ግን ተጻጊመ እታ ዝመጽእ ዘላ ሰንበት ክንቅጽላ ኢና። ብድሕሪኡ ግን ንሓደ ወርኡ ስለ ዝገይሽ ኣብ መገሻይ ምስ ተመለስኩ ኢና ክንራኸብ ማለት እዩ። ኢዮብ መንግስቱ፣ ዕድመና ኣኽቢርካ ምስ ድምፂ ኤርትራ ክትዛረብ ምምራጽካ ኣቐዲመ ምስጋና እዩ። ካብዚ ቀጺሉ ሓው ኢዮብ፣ ኣብ ድምፂ ኤርትራ ዘቕረብካሉ ግዜ ካብ 6 7 ዓመት ላዕሊ ስለ ዝኾነ፣ ሕጂ እንደገና ብመንእሰያትና በቲ ናትካ ቃል ጌርካ ክትላለዮም ይዕድመካ። ኢዮብ ናባኻ። እንታይ ደኣ ኮይና ቴሌፎንካ ሕጂ? ተባላሽ ኣላ ቴሌፎንካ። ኦኬ ብሩኽ፣ ናዚ ያ። ኣነ፣ ካብቲ ክቡር ዕድመኻ ምስ ሓተትካኒ ዘለኒ ኣብ ርእስኻን ዝገበርካዮን ዝሓለፈ ናይ ነዊሕ ዓመታት ቃልሲ ኣብኡ፣ ብጣዕሚ ከምጉሰካ ድሊ። ኦኬ። ንስኻ ከም ሓደ ብውልቀ ኹን ብእኩብ ኹን ኣብዚ እንገብሮ ዘለና ናይቲ ናይ መጻኢት ዝነበረ ኹን ዘሎ ህሉ ዝኽእል መጻኢት ኤርትራ ባህግናን ትምኒትና እውን ናብኡ ንትግባር ማለት ነቲ ንስኻ ዝሃብካኒ፣ ኩላና ከምቲ መንእሰይ ኮይነኻ ኣብ ኤርትራ ንነዊሕ ግዜ ኣብ ቃልሲ ዝጀመርኩ፣ ከምኡ እውን እስካ ሕጂ ኣብ ቃልሲ ነቲ ንፍትሓዊ ምልላይ ፍትሒ ንምርካብ ከማን ኣብ ቃልሲ ዝርከብ ዘለኹ ኢዮብ መንግስቱ ይበሃል። ኢዮብ መንግስቱ ሕጂ ኣብዚ እዋን እዚ ምቕማጠይ ኣብ ቶሮንቶ ካናዳ እዩ። ዝተወለድኩሉ ኣብ ኣስመራ እዩ። ኣብ ኣስመራ ኣብቲ ንእስነት ዕድመ ኣብ ወዲ፣ ካብ ኣቦይ መንግስቱ ገብረ ከበደይ እውን ክብራ ሞጎስ ኣብ ኣስመራ ዓብየ፣ ኣብ ኣስመራ ተወሊደ፣ ኣብ ኣስመራ እውን ተማሂረ። እቲ ቀዳማይ ትምህርቲ ዝተማሃርክዎ ሰንበል እዩ። ስጋብ ቀዳማይ ስጋብ ሻድሻይ፣ ካልኣይ እውን ዝተማሃርክዎ ካብ ሻብዓይ ሻምናይ እውን ኣብ ማሕበር ሃዋርያት እዩ። ሳልሳይ እቲ ቀዳማዊ ሃይለ ስላሴ ዝበሃል ሕጂ ቀይሕ ሓሉስ ሂቦሞ ዘለዉ እውን ካብ ተሽዓይ ስጋብ 12 ዝነበሩ። ብድሕሪኡ ናይ ሰውራ ምንቅስቃስ ኣብ ዝኣተኹሉ እዋናት ስጋብ ሕጂ ዘለኹ ብከምኡ ደረጃ ክተወስድለይ ዝበለጸ ይኸውን። ኮይኑ ኦኬ። ነዚ ዘለኒ ተመክሮ ከካፍለካ ብምዕዳምካ የቐንየለይ። እዚ ኸውን እቲ መእተዊ ናተይ። እንተ ደኣ ነቲ ንስኻ ትብል ንስኻ ሕቶታት ንቕድሚት ኣምጺኻለይ ግን በብዘለኒ ተመክሮይ፣ ንክገልጽ ድሉው ከም ምዃነይ ክነግረካ እፈቱ። የቐንየለይ ዝና። ኦኬ። ናዚ Thank you ኢዮብ። ኣብ ግዜ ንእስነትካ ብግምት እየ ዝዛረብ ዘለኹ። ኣብቲ ኣነ ዝፈልጠካ ግዜ እውን ዳርጋ ከምኡ እዩ ነይሩ። ወዲ 18 ወዲ 17 እንተኾይንካ ኢኻ ኔርካ። ኣብዚ ካብቲ ምንቅስቓስ ዝጀመርካሉ ቁሩብ ዶ ብዛዕባኡ ምዘንተኻልና? ምኽንያቱ ስሩዕን ዘይስሩዕን ፈላሊኻ ገሊጽካ ኔርካ እሞ፣ እስከ በቲ ዘይስሩዕ ምንቅስቓስ እንታይ ማለት እዩ? እወ፣ ዘይስሩዕ ምንቅስቓስ ሕጂ ኣነ ኣብቲ እዋን እቲ ብዝነበረኒ ከምቲ ንሱ ገይረ ክገልጾ ድሕን ኮይነ ኣብ ሰለስተ ነገር ክኸፍሎ። ናብኡ ደረጃ ዘብጽሓኒ ካበይ እዩ? ስለምንታይ እዩ ንዝብል ሕቶ ክምልስ ከለኹ፣ ካብቲ እቲ እዋን ዝነበረ መንእሰይ ከም ኩሉ ኤርትራዊ ዝነበሮ ጽልዋ፣ እቶም ዓበይቲ ኣርካናት ናይቲ ሰውራ ብደገ ኹን፣ ኣብ ካይሮ ዝፍነው ዝነበረ ሜድያ ኹን፣ ኣብ ኣዲስ ኣበባ ዝግበር ዝነበረ እቶም ዓበይቲ ኣሕዋት ተቓለስቲ ወይ ኣርካናት ናይቲ ቃልሲ ኣብ ግዜ ኣዲስ ኣበባ ዩኒቨርሲቲ ዝገብርዎ ዝነበሩ ድሕሪ ተመሊሶም ኣብ ኤርትራ ዝገብርዎ ዝነበሩ ጽልዋ፣ እቲ ሳልሳይ ከኣ ኣብ YMCA ነዚ ኩሉ ደረጃ እዚ እቶም ዓበይቲ ኣቦታት ይኹን ኣሕዋት ይኹን ኣርካናት ይኹን ዝህቡና ዝነበሩ ጽልዋ ኣብቲ ሃገራዊ ኤርትራ ከም ሓንቲ ሃገር ኣብዚ ወሪድዋ ዘሎ ጉሕያ ክትወጽእ ከም ምዃና መባእታዊ ዝኾነ እውን ነቲ ታሪኽ ኣብኡ ዝቐሰምናሉ ካብዚ ብምግባስ ተበጊስና ሓንቲ ናይ ገዛእ ነብስና ኣብቲ ዝምድናና ኣብቲ ቀዳማይ ስላሴ ምስ ኣተና ዝገበርና ሽዱሽተ ሰባት ነይሩ። ዕርክነት፣ ምሕዝነት፣ ናይ ቃልሲ ተመክሮን ኣይነበረናን። ግን ኮይኑ ግን ነቲ ሃገራዊ ስምዒት ነዛ ሃገር እዚኣ ናጻ ክትወጽእ ኣለዋ ዝብል ርእይቶ ሽዱሽተ ሰባት ነዚኦም ከይዘከርክዎም ክሓልፍ ኣይደለን። መጀመርያ ኣነ ነብሰይ እዮብ መንግስቱ፣ ድሕሪኡ ኢብራሂም ስሌማን፣ ብጻይ ኢብራሂም ስሌማን፣ ሳልሳይ ፍጹም ኣይጽገብ፣ ራብዓይ ሃብተ ንጉሰ፣ ሓምሻይ ደበሳይ ኣሽማብኡ፣ ነዊሕ ዓመታት ረሲዐ ኣለኹ፣ ሻድሻይ እውን ተስፋይ ገረመድህን ዝበሃል። እዚኦም ሽዱሽተ ሰባት እዚኣቶም ኣብ ክሊ ናይ ቀዳማይ ስላሴ ተምሃሮ ዝነበርና፣ ብእኩብ ደረጃ ብሓንቲ ድሕሪ ነዊሕ ምምይያጣት ካብ ባዕልና ቮለንተርሊ ነዚ ቃልሲ እዚ ክንቃለስ ከም ዘለና ዝወሰንና ኢና። ግን ከመይ ጌርና ንቃለስ ንዝብል ሕቶ ናበይ ክመልሰካ፣ ኣብቲ ተጋድሎ ሓርነት ኤርትራ ኣብቲ ዝነበራ ውሽጣዊ ኩነታታ፣ which means ቀዳማይ ካብቲ መድረኽ ናይ 61 ክሳብ 69 ኣዶብሓ ዝነበረ መድረኽ እዩ። ኣነ ዝተወለድኩሉ ኣብቲ መጨረስታ ኣዶብሓ ክግበር ከሎ ወዲ 19 ዝነበረና መድረኽ እዩ። ካልኣይ ተጋድሎ ሓርነት ኤርትራ ብዝያዳ ኣብቲ ላዕሊ ከበሳ ህዝቢ ብዙሕ መንጸባረቕታ ኣይነበረን። ጸላኢ ገዛኢ ሃይለ ስላሴ ኣብኡ ዓቢ ተራ ዝነበረሉ መድረኽ እዩ። ኮማንድ ዝረኣየሉ ዝነበሩ እዩ። እቲ ወታደራዊ ሓይሊ እውን ናይ ኢትዮጵያ ዑሱራዊ ዝረኣየሉ ዝነበሩ። ስለዚ ኣብዚ መድረኽ እዚ መጀመርያ ብዘይስሩዕ ኣገባብ ነዚ ቃልሲ እዚ ክንብድሆ ከም ዘለና ዝብል ናይ ሓባር ስምምዕ ጌርና ብኢደ ወነንና ንሕና ንገብሮ። ግን ስጋብ እዛ እዋን እዚኣ ስጋብ 99 ኣዶብሓ ክሳብ ዝውዳእ ማለት እዩ፣ 69 ኣብ ስርዓት ኣቢልና ሓንቲ ንሕና ናይ ገዛእ ነብስና ኮር ንፈጥር። ብኡ መሰረት ከኣ ክንደሊ ከም ዘለና እቲ ንቐረባ ኣብቲ እዋን እቲ ዝፈለጥናያ እታ ንዓና ጽልዋ ትገብረና ዝነበረ ብደረጃ እቲ ላዕለዋይ ባይቶ ኣብ ካይሮ ኮይኑ ዝመርሕ ዝነበረ ብኡ ዝመጽእ ሜድያ ዝነበረ ሰውራ ዝብል ወይ ካልእ ዝተፈላለየ ሜድያ ካልኣይ ብኣዲስ ኣበባ ዝመጽእ ዝነበረ ጥሕሻ ገለ ዝብል ናይ መጽሔታት ሳልሳይ እውን ኣብቲ ድሕረይ ቅጽሎ እየ ደኣ እምበር ካብኡ ኣብቲ ኣብ ኣስመራ እውን ዝግበር ኣብ YMCA ዝግበር ዝነበረ ቅጥዒ ነቲ መንእሰይ ንምልዓል ዝገብርዎ ዝነበሩ ዓበይቲ ኣርካናት ካብዚ ኢና ተበጊሰ ኣነ ቃልሲ ክኣትዎ ጀሚረ ብዘይስሩዕ ኣገባብ። ስለዚ እዚ ከመይ ጌርካ፣ እወ፣ ዝያዳ ብዘይስሩዕ ኣገባብ ዝነበርና ኣላ። እወ፣ ኣብኣ ንቀጽል እሞ፣ ስለዚ እዚ ዘይስሩዕ ምንቅስቓስ ትብሎ ዘለኻስ ከም ወረቐት ምብታን፣ ከም ወረቐት ምብጽጻሕ ገለ ድዩ? እንታይ እዩ ነይሩ እቲ ስራሕኩም? ያ፣ ዘይስሩዕ ምንቅስቓስ ሕጂ ንሕና ዓጊብና ንገዛእ ነብስና ብኢደ ወነንና ባዕልና እቲ ናይ ህዝብና ሕሰም ቃንዛ ናይቲ ግዝኣት እውን ናይ ልሳት ከም ዘይንቕበልን እቲ ኩሉ መንእሰይ እውን ኣብዚ ዝካየድ ዘሎ ሰውራ እንታይ ዲፕሊ ውሽጢ ኣይኣተናን ግን ክንካፈል ከም ዘለና ወፂና ባዕልና ዝፀሓፍናዮ ባዕልና ዱፕሊኬት ንገብሮ ብኢደ ወነንና ንወስዶ ናፅነት ህዝቢ ኤርትራ መተካእታ የብሉን ትብል ጭርሖ ጌርና ኢና እታ መጀመርያ ፅሒፍና። እዚኣ ናይ ገዛእ ነብስና ከም ጉጅለ ዘውፃናያ ዝረኣና። ብጣዕሚ ጽቡቕ እዩ። ነዚኣ ክንገብር ከለና ግን ክልተ መሰረት ነገራት ኣለና። ቀዳማይ እቲ ተምሃራይ ናይ ቀዳማዊ ስላሴ ይኹን ናይ መኮንን ገና ኣብ ምንቕቓሕ ስለ ዝነበረ ነዚ ብኢደ ወነንና ክንጅምራ ዝብል ገምጋም ወሰድና። እዚኣ እታ ብዘይስሩዕ ዝበልና። ካብዚኣ ትመጽእ ውጽኢት ግን ብድሕሪኡ ከመይ ጌርና ኣብቲ ስሩዕ ኣኼባ ንዝብል ሕቶ መስሩዕ ውድባዊ ኣሰራርሓ ዝኣተናሉ ተጋድሎ ሓርነት ኤርትራ ግን ካብ ድሕሪኡ እንተ ኣለካ ሕቶ እውን ኣብኡ ክቐጽል እንተኾይኑ ደሊኻ ክቕጽል እኽእል እየ። ሓደ እቲ ምስ ስርዓት ተጋደልቲ ዝተራኸብካሉ መዓስ ነይሩ? እወ፣ እወ። ብቐዳምነት ከ ምስ መን ተራኺብካ? እየ። ኣብዚ 1970 ኣብቲ ቀዳማይ ሃገራዊ ጉባኤ ዳርጋ ምዱይ ማለት 70፣ 71 ምዱይ መዓልታት ቁሩብ ንውሕ ስለ ዝበለኒ ቁሩብ ምናልባት ገለ ነገር ይገብር ቅሬታ ሓትት። ግን እቲ ቀዳማይ ሃገራዊ ጉባኤ ድሕሪ ምውድኡ እቲ መጀመርያ ግዜ ናተይ ቃልሲ ብስሩዕ ኣገባብ ዝኣተኹሉ ካብ ተጋድሎ ሓርነት ኤርትራ እዩ። እቲ ንዓይ ኣብቲ እዋን እቲ መጀመርያ ዝረኸቡኒ ነዚ ኣብዚ ግዜ እዚ ቀሃስ እንታይ ዝብል ሕቶታት ኣለና። ካብቶም ኣብ ኤርትራ ካብ ፖይንት 4 ናይ ባህር ዳር ዝተንፀባረቐ ምንቅስቃስ፣ ካብ ኣዲስ ኣበባ ዝተንፀባረቐ ምንቅስቃስ፣ ካብ ሙሉእ ኣስመራ ዝነበረ ምንቅስቃሳት ካብኡ ዝወረስናዮን ዓበይቲ ዝነበሩ ኣብ ቃልሲ፣ ከምኡ እውን ነቲ ናይ ቀዳማይ ሳልል መኮ የተባብዕዎ ስለ ዝነበሩ ኣብኡ ከዓ ንሕና ብቐጥታ ይኹን ብተዘዋዋሪ ቦቲ ምንቅስቃስ ደገፍቲ ስለ ዝነበርና ነቲ ቃልሲ እንዳተባርዐ እንዳኸደ ከሎ ኣነ በጋጣሚ ካብ ሓደ ቦታ ምሳሌ እዚ ናይ ካምቦኒ ብጻሕ ክትብል ሓደ ሰብ ንዓይ ብሽከታ ገይሩ ንዓይ ጠጠው ብለኒ፣ እዮብ ብለኒ፣ እዮብ መንግስቱ ዲኻ ብለኒ። ኣነ ይፈልጦን እየ። እዋ ኣነ እዮብ መንግስቱ እየ ብለ። እሞ ክንዛረብ ዶ ብለኒ። ዋ መን ኢኻ ብሎ። ኣነ ካብ ተጋድሎ ሓርነት ኤርትራ መጸ፣ ምስ ዘለክኒ ሓበሬታ ምሳኻ ኮፍ ኢለ ክዘረብ፣ እቲ ንዝግብእ ትገብሮ ዘለኹም ወላ ጽቡቕ መራሕ መራዚ ናይ ተምሃሮ ምንቅስቃስ ደስ ዝበለኒ፣ ካበይ ረኸብካ ሓበሬታ? እዚ ሕጂ ክሕብረካ ኣይክእልን እየ፣ ግን ኣነ ተጋዳላይ እየ። እዋ፣ እንታይ ኣለኒ ምልክት ናይ ተጋዳላይ ምዃንካ ብሎ፣ ኣብታ ብሽክለታ ሸሪዋ ዝነበረ ውርድ ኢሉ ሓንቲ ዕጽፍቲ እያ ማለት እዩ፣ ሽጉጥ ንበላ ኣብቲ እዋን እቲ ሓንቲ ክፈፍቲ ዝኾነት የርእየኒ። ኦኬ፣ ሕጂ ኣነ ነብሰይ መጀመርያ ኣብቲ ስሩዕ ምንቅስቃስ እናኸድና ክንድዚ ነብስና ኣዕበና ጌርና ኮይኑ ግን እንታይ ደኣ እዚ ደኣ ካበይ መጽና ጸላኢ ክኸውን ይኽእል እዩ ካብ ምባል ኣነ ተረክሞ። ኦኬ፣ እሞ ኣነ እንተ ደኣ ንስኻ ስሩዕ ናይ ተጋድሎ ሓርነት ኤርትራ ሓበሬታ ክትህበኒ ደሊኻ፣ ኣነ ጥራይ ኣይኮንኩን፣ ምስ ብጾተይ ስለ ዘለዉ ኣነ ዝወሰንክዎ ቦታ ትረኽበኒ ዶ ብሎ። እወ ብለኒ፣ ሕራይ ብለኒ። ካብኡ እቶም ንሕና መብዛሕትና ንራኸበሉ ኣብቲ ኤክስፖ እዩ ነይሩ። እቶም ዝበልኩኹም ዓንተወይ ዝጠቐስኩልኩም ብጾት ሽዱሽተ ሰባት፣ ብናህና ዝመደብናዮ ሰዓታትን ኣበይ ክንጸንሕ ከም ዘለና፣ ኣነ እውን፣ ኣነ ንነፍሰይ ግን መጀመርያ ኣነ ክረኽቦ ከም ዘለኒ ኣብዚኣ እታ ርክብ ጅምር። ኣረይ ምስ ብሒቱ ከምታ ዝተባሃልናዮ ሰዓት መጻና ሓንቲ ባር ሒዙ ንኸይድ። ኣብኡ እታ መጀመርያ ግዜ እቲ ናይ ቀዳማይ ሃገራዊ ጉባኤ ፕሮግራም ማለት እዩ ውሳኔታት ኣብኡ ንኣሽቱ ሕቶታት ሓቶ። እቲ ሕቶ ኣብቲ እዋን እቲ ንሕና ፍሉይ ዝኾነ ንጹር ዝኾነ ኣይነበረን። ስለምንታይ ኣብ ኤርትራ ካብ ክልተ ሰለስተ ውድባት ነይረን ዝብል ሓፈሻዊ ሕቶታት ነይሩ። ብባህርያተይ ከኣ ሓታቲ ስለ ዝነበርኩ እቲ ናይ ተጋድሎ ሓርነት ኤርትራ ጽልዋ ከኣ ስለ ዝነበረኒ ብጥሩስ ተጋድሎ ሓርነት ኤርትራ ጥራይ ዝፈልጥ ነይረ፣ ካልእ ኣፍልጦ ኣይነበረና። እዚ ስለምንታይ ደኣ ምፍንጫል ዝረአ ዝብል ሕቶ ንሱ ብሰፊሑ ደሓር ቀስ ኢልና ክንዛረበሉ ኢና። ኮይኑ ግን እብለኒ እዚኣ እታ ናትና መደብ፣ ብኡ መሰረት ምስ ብጾትካ ሓደ መዓልቲ ክንራኸብ መደብ ግበረለይ እብለኒ፣ ሕራይ እብሎ። ካብኡ ካብታ ኣነ ናይ መረጋገጺ ዝኾነ ምስ ረኸብኩ ምስ ብዙሓት ምስታ ሽዱሽተ ግሩፕ ንራኸብ ማለት እዩ። እዚኣ እታ መጀመርያ ስርዕ ኣብዚኣ ሽዑ ቀዳማይ ስርዕ ናይ ኣብ ተጋድሎ ሓርነት ኤርትራ ኮይና ናይ ስርዕና መደብ ክወሃበና ዝወሰናልና መዓልቲ ትኸውን ማለት እዩ። መን እዛ ይበሃል? እዋን እዚኣ ኦኬ፣ ቀጽል በል። ኣብዚኣ 71 ማለት እዩ። ሕጂ ናይቲ ጉባኤ ብምሉኡ ታሪኻዊ ሂስቶሪካሊ እሱ ጸብጻብ ዝህበና፣ ስለምንታይ ኣብዚ ቃልሲ እዚ እቲ ናይ ላዕለዎ እቲ ቃልሲ ዝነበረ እቶም ፕሮግረሲቭ ርእይቶ ዝነበሮም ኣብቲ እዋን እቲ ኢሉ ዝሓቶ ቅኑዕ ከም ታሪክ ክወጾ ኮይነ እቲ ኣብ ሰውራ ካብ 61 ስጋብ 98 ኣዶብ ሓሳብ ዝግበር ብደገ እዩ ዝምራሕ ነይሩ። እሱ ኸዓ ላዕለዋይ ባይቶ ይበሃል። እተን ክፍልታት እተን ኣብ ደገ ዝመርሖ ዝነበሩ ትጠቐመሉ ናይ ኣልጀርያ ፍልስፍና እዩ፣ ኮሚኒዝም ኣብ ኤርትራ ኣብ ዝተፈላለየ ከፊልካ ናጽነት ከቕድመሉ ዝኽእል ዝብል ጽቡቕ ኢንቴንሽን እዩ ነይሩ። ኮይኑ ግን ካልእ ክምዕብል ስለ ዝኸኣለ ኣብ ውሽጢ ሜዳ ዝተፈጥረ ስሉሳዊ ሓድነት ዝብል ወይ ድማ ፕሮግረሲቭ ርእይቶ ዝብል እቶም መራሕቲ ኣብቲ እዋን እቲ እዞም ሕጂ ንሕና በዓል ዓብደላ እድሪስ፣ በዓል ኢሳያስ፣ በዓል እድሪስ ክላውዲዮስ እዮም። እቶም ፕሮግረሲቭ ርእይቶ ንሓደ ሰራዊት ክፍጠር፣ ሓደ መሪሕ ክፍጠር ኣለዎ፣ ናይ ዶብሓ ውፅኢት ካብ ዝተቓለሱ ማለት እዩ። ሕጂ እዚኣ እታ ኮር ናታ መገዝ ንስቡኒ ብኡ መሰረት ከኣ ድሕሪ ናይ ቀዳማይ ሃገራዊ ጉባኤ ዝገበሮ ኣውንታዊ እቲ እዋን እቲ ኣልተወራእና ዝገበሮ ውሳኔታት ከኣ ነጊርኒ። ንሱ ክንመጾ ኢና። ካብኡ ሕራይ። መጀመርያ ግዜ ኣብ ስሩዕ ገድሊ ንኽትኣቱ ዝረኸበካ ሰብ መን እዩ? ኣብርሃ ክፍለ፣ ኣብርሃ ክፍለ ንደለክ። ኣብርሃ ክፍለ እዩ ሰሪዑኩም ማለት እዩ። እወ፣ ኣብርሃ ክፍለ ንዓይ መጀመርያ ረኺቡኒ፣ በቲ ዝብለኩኻ እቲ ናተይ መጽናዕቲ ብርእሲኡ ምስ ገበርኩ፣ ተጋዳላይ ከም ምዃኑ ረጋጊጸ፣ ካብኡ ወሲነ ነታ ጉጅለ ነጊራ፣ እታ ጉጅለ እውን ተሰማሚዕና ማለት እዩ። ስለዚ ኣብቲ ስሩዕ ኣከባብ ኣነ በተጋድሎ ሓርነት ኤርትራ እዩ። እሱ ኣብቲ እዋን እቲ ኸዓ ኣብ ተጋድሎ ሓርነት ኤርትራ ዝስመ ኣንበሳ፣ እቲ ናቱ ኣገባብ ኣሰራርሓ ኸዓ በቲ ፈጻሚት ኣካል ብደረጃ ኣክሩግዛይ ዝምራሕ ዝነበረ ዶክተር ፍጹም ብኡ እዩ ተመሪሑ ዝኸይድ ዝነበረ። እቲ እዋን እቲ። ኣብርሃለይ ከም ሰብ መጠን ንቐዳማይ ግዜ ረኺብካዮ፣ ብድሕሪኡ ረኺብካዮ ተስፋ ክገብር እኽእል። ርእይቶኻ ብዛዕባኡ ከም ሰብ መጠን ኣብቲ መጀመርያ ምስ ረኸብካዮ ከመይ ትርእዮ? ኣብቲ እዋን እቲ ሓደ ካብቶም ሓርበኛ እየ ዝፈልጦ ኣነ። ብኡ መጠን ከኣ ሓደ ካብቶም ኣብ ኤርትራ ዝነበሩ ጅግና ነቲ ናይ ቃልሲ ኣብ ሜዳ፣ ኣብ ውሽጢ ሜዳ ኣትዮም ከኣ ዝሰርሕን ዝውድብን ዝነበረ ሰብ ኮይኑ እየ ዝፈልጦ። ካልእ ኣፍልጦ ኣይነበረንን። ጽቡቕ ኢንተንሽን ከኣ ከም ዝነበሮ ምስ ፍጹም እየ ዝፈልጥ። ስለምንታይ እቲ ንዓና ምስኡ ምስ ተራኸብናዮ ዝወሰኖ ውሳኔ ነይሩ ንሱ ነታ ጉጅለና። መጀመርያ ክልተ ኣባላት ካብታ ጉጅለና ንሜዳ ክወጹ ከም ዘለዎም፣ ብድሕሪኡ ስሩዕ ዝኾነ ፖለቲካውን ወታደራውን ትምህርቲ ክመሃሩ ከም ዘለዎም፣ ብድሕሪኡ ንራኸቡ ኣካል ከኣ ፍሉይ ኣገባብ ኣሰራኽባና ከመይ ክኸውን ከም ዘሎ እዩ። ኣብዚ ሕጂ ቁሩብ ክሕብረካ ዝደሊ፣ እቲ ናህና ነዚ ኩሉ እዚ ክገብርን ነዚ ኩሉ እዚ ውሳኔ ምስ ወሰነን፣ መጀመርያ ንዓይን ካብታ ጉጅለና ምስ ዝተመረጽና ኢብራሂም ሱሌማንን ኣነን ኮይና ንሓደ ሰለስተ ሰሙን ዝኸውን ንትምህርቲ፣ ንፖለቲካዊ ትምህርቲ ይኹን ንወታደራዊ ትምህርቲ ንምባል ተወሲድና። ምርጫ እቶም ዝወሰዱና ኣካላት ከኣ ክልተ፣ ሓደ ሰብ ነይሩ፣ እሱ ከኣ ኣማኑኤል ዑቕባይ ይበሃል። እሱ ናይ ኣውቶቡስ፣ ናይ ኣውቶቡስ ናይ ስታይ ትፈልጦ፣ ካብ ኣስመራ ንሰንዓፈ ዝኸይድ እዩ። ፎቶሪኖ ዝነበረ፣ ሕጂ እወ፣ ፎቶሪኖ ንሱ ሒዙና ዝኸይድ፣ ካብኡ ኣብ ሓንቲ ሆቴል ኣብ ሰንዓፈ የውርደና እንዳተስአ ዝበሃል። ካብኡ ወሲዱ ከኣ ኣብ ሓደ ስሩዕ ዝኾነ ኣካል ገይሩ ከኣ ድሓር ንሱ ዶክተር ፍጹም ንራኸብ ማለት እዩ። ንራኸብ ግን ክልቴና። ምስ ዶክተር ፍጹም ጥራይ? እወ። ኦኬ። ፍጹም ድርብንድርካ ኣብኡ እዩ እቲ ሕጂ ጥልቀት ናይቲ ውድብ ዝያዳ እታ ዝነበርና ሰለስተ ሰሙን ብሰፊሑ ነቲ ቃልሲ፣ ነቲ ጉዕዞ፣ ነቲ ዝነበረ ሽግራት እንታይ እዩ፣ ነቲ ቃልሲ እውን ከመይ ገይሩ ከይድ ከም ዝነበሮ ዝያዳ ዝበርሃልና ማለት እዩ። ኣብዚ ብጽንዕና ነቲ ዝተዋሃበና መምርሒ በቲ ዝለዓለ ኣካል ኣብ ተግባር ንምውዓል ከኣ ተግባራዊ ምንቅስቃስ ነካይድ ነርና። ሕራይ። ኣብዚኣ ሓንሳእ ንብርሃለይ ክፍለ ሓንቲ መዓልቲ ምስ ረኸብካዮ፣ ናትካ ስርዒት ኣብ ናይ ከተማ እዩ ኮይኑ፣ ደባይ ተዋጋኢ። ያ። ኣብርሃለይ እውን ከምኡ ሓላፊ ናይ ደባይ ተዋጋእቲ ናይ ኣስመራን ከባቢኣን እዩ ነይሩ። ግዜ ኣሎ ዶ? ብድሕሪኡ ረኺብካዮ ዶ ትፈልጥ? ወይ ብሓንሳእ ኮንኩም ዝፈጸምኩሞ ስርሒት ኣሎ ዶ? ብሓደ ኮይነ ዝፈጸምኩዎ ስርሒት የለን። ግን ኣብቲ ፕሮጀክት፣ ኣብቲ ክልተ፣ ኣርባዕተ ፕሮጀክት ነይሩ። እቲ ኣነ ድሓረይ ትረቕ ኢለ ምስ ፍጹም ተዛረብኩሉ ከም ሓበሬታ መጀመርያ ዝተዋሃበኒ። እቲ ናተይ መጀመርያ እታ ናህና ስርዕ ቅድም ከብርሃልካ እቶም ሽዱሽተ ተበልና ኣብ ስሩዕ ኣገባብ ክንኮለና ብውክልና ደረጃ ኣብቲ እዋን እንታይ ትገብር ነርካ ተልካኒ፣ ኣነ ብውክልና ደረጃ ኣብቲ ዝካየድ ዝነበረ ናይ ኣስመራ ምንቅስቃስን ኣብቲ ተጋድሎ ሓርነት ኤርትራ ከኣ መጀመርያ ካብ ታሕቲ ናብ ላዕሊ ብከሉጉዛይ ትረኣየሉ ዝነበረትን ኣብቲ ዝግበር ዝነበረ ምንቕቃሕ ናይቲ ውድባት ምውዳባትን ዓቢ ተራ ክጻወት ዝተዋህበኒ ሓላፍነትን ናይ ውድባዊ ምንቕቃሕን ናይ ስነ ጽሑፋት ምዝርጋሕን ይኹን ሰብ ምስራዕ ይኹን ዝተፈላለየ ኔትስ ምግባር ይኹን እሷን ካብዚ ተበጊሱ እታ መጀመርያ ስርዕ ኣብርሃለይ ይኹን ወላ ፍጹም መጀመርያ ዝወሰድኩዋ ዝሃቡኒ ስርዕ ሓንቲ ስርዕ እያ። ሓደ ፕረዚደንት ናይታ ጉጅለ ምዃነ ኣክኖውለጅ ገይሮሞ፣ ኣነ ውክለ ምዃኑ። ካልኣይ ኣብ ውሽጢ እዚ ካብ ማሕበር ተምሃራይ ናይ ተምሃሮ ኣብቲ እዋን እቲ ጀብሃ ብደረጃ ኣሰራርዓ ኣርባዕተ ኣሰራርዓ ነይሩ። ሓደ ማሕበር ተምሃሮ ዝብል፣ ማሕበር ደቂ ኣንስትዮ ዝብል ነይሩ፣ ማሕበር ሰራሕተኛ፣ ከምኡ እውን ማሕበር መማህራን ዝብል ነይሩ። ካብዚኦም ዝተወከሉ ኸኣ ብዝተፈላለየ ሸነኻት እቶም ወከልቲ ፈጻሚት ኣካል ናይ ብኣከለጉዛይ ዝምራሕ ዝነበረ ፍጹም ዘቐመጦም ማሕበራት ነይሮም ቅድመ ማለት እዮም። እዞም ሕጂ ኣብኡ ብፕሬዚደንት ክገብር ከም ዘለኒ መምርሒ ወሃበኒ። እሱ ዝሃበኒ ፍጹም ኮይኑ ብመን ወሃበኒ? ብኣብርሃም ተኽለ፣ ብኣብርሃም ክፍለ። መጀመርያ ኣኼባ ሕጂ ምስቶም ሓሙሽተ ኣባላት፣ ሓሙሽተ ኣባላት ናይቲ ኩለን ናይ ሙሉእ ኣብ ኣስመራ ዘለዋ ኣባላት፣ ኣስመራ ዘለዋ ማሕበር ተምሃሮ ኣነ ኮይነ፣ ናይ ማሕበር ደቂ ኣንስትዮ ፍሮይን ትበሃል፣ ናይ ማሕበር ሓረስቶት ገብረ ክርስቶስ ዝበሃል፣ ናይ ማሕበር ሰራሕተኛ ገብረ ክርስቶስ ዝበሃል፣ ናይ ማሕበር መምሃራን ከዓ ከተማ ማለት እዩ። ናይ መምሃራን ከዓ መምህር ፀሃየ ዝበሃል። ኣብዚ ሕጂ ካብዚ ብሓደ ስሩዕ ኣገባብ ኣነ ተጉጅለ ወኪለ ዝዛረብ። ዝወሃበኒ መምርሒ ብፍጹም ድሕሪ ብርሃለይ፣ ድሕሪ ከዓ ብኣነ ብደረጃ በታ ጉጅለ ዝተወሰነ ናተን ኩለን ሜት ዝገብረ። እንታይ ከመይ ትሰርሕ ትበልካኒ፣ ኣነ ብውክልና ኮይነ ግን እታ ጉጅለና ነናታ ሓሙሽተ ኣለዋ። ወይ ሓሙሽተ ከምኡ እንዳበለ እዩ ነብሉ እቲ ስርዓት ዝቕፅል ማለት እዩ። እዚ እዩ ነይሩ እቲ ኣገባብ። ስለዚ ዝኾነ መምርሒ ዝመፅእ ብክልተ ክፍሊ መፅእ። ሓደ በታ ፈፃሚት ኣካል መፅእ፣ ፈፃሚት ኣካል ከዓ ኣብ ክልተ ክፍሊ ኣለዋ። ሓደ ብደቂ ኣምሓራ ዝመፅእ ምንቅስቃስ ኣሎ ናይ ፈዳይ፣ ሓደ ከዓ ብመንሹም ብኣከለጉዛይ ዝመፅእ ኣሎ። እቶም ኣከለጉዛይ ዝመፁ ሕጂ ኣነ ዝፈልጦም በዓል ዑመር መሓመድ እዮም። ሓደ ካልኣይ በዓል ኣብርሃለ ክፍለ እዮም። ሳልሳይ በዓል ዑመር ኢብራሂም ዝበሃል ነይሩ። ራብዓይ እውን ኣብቲ ክፍሊ ዜና ዝነበሩ እስካብ ሕጂ ሰሚዐ ዘይፈልጥ በዓል ዑስማን ኣብ ዓፋን ነይሩ። በዚ ብኣከለጉዛይ ብደረጃ እዚኦም ከም ናይ ፍጹም፣ ዶክተር ፍጹም ማለት እዩ። ዶክተር ፍጹም ማለት እዩ። ዶክተር ፍጹም በቲ እሱ እዩ ዝምክሎ ወላ ናይቲ ናይ ደቂ ኣምሓራ ይኹን ወላ ናይቲ ኣከለጉዛይ። ግን ከም ሰንትራል ናይቲ ኢንተሊጀንስ ይኹን ናይ ውደባ ኣሰራርሓ እሱ ሓላፍነት ናይ ዜና ስለ ዝነበረ ብምሉእ ዝውክሎ ፍጹም እዩ ኣብቲ እዋን እቲ። ስለዚ እቲ ብደረጃ ደቂ ኣምሓራ ከዓ ነበረ በዓል ኪያር ዓሊ፣ በዓል ገብረሂወት ቀለታ፣ ካልኦት ዝኣመሰሉ ኣካላት እውን ነይሮም። እቲ ኣብቲ እዚ ግዜ ዝገልጸልካ ከለኹ ካብ 70 እስካብ 71፣ ቀዳማይ ሃገራዊ ጉባኤ 72 እስካብ እዚኣ ዘላ መድረኽ እየ ዝገልጸልካ ዘለኹ። ኦኬ። ስለዚ ሰብ ክርዳእ ኣለዎ ማለት እዩ። ካልኦት ብድሕሪኡ ዝተፈጥሩ ሓያላት ዝኾኑ ኣርካናት ዝኾኑ ምንቅስቃሳት ኣለዉ። ቅድመይ እውን ዝነበሩ ምናልባት ኣብቲ ነዚ ውድብ እዚ ዝለዓለ ተራ ተፃወቱ ኣብ YMCA ይኹኑ ኣብ ዝተፈላለየ ብዙሓት ጀጋኑ ኣለዉ። ስለዚ እቲ ኣነ ፍሉጥ እየ ጥራይ ዝነግረካ ዘለኹ ብዛዕባ እዚ። ኣብቲ ግዜ ዶክተር ፍጹም ተራኸብካሉ፣ ቅድሚኡ ምስ ኣብርሃለይ ተራኺብካ ነርካ። ናይዞም ክልተ ሰባት እዚኦም ቁሩብ እንታይ ምኽሪ ሰሚዕካ ወይ ከመይ ዝኣመሰሉ ሰባት ነይሮም? ክልቲኦም ዝተፈላለዩ ድዮም? ሓደ ዓይነት ድዮም? ናይ ኣብርሃለይ ብዝያዳ ዘገድሰኒ ንዓይ ከመይ ሰብ እዩ ነይሩ? እወ፣ ኣብቲ እዋን እቲ ኣነ ኣብ መንጎኦም ገለ ኮንፍሊክት ኣሎ ዝረኣኽዎ ነገር ኣይነበረንን። ኣነ እቲ ጉጅለ ናይ ጸጥታ ዝበሃል፣ እቲ ጉጅለ ናይ ኢንፎርሜሽን ኤንድ ዜና ድዩ ፍጹም ዝማእክሎ ነይሩ። ኣብታ ምምሕዳር ዝገብሮ ዝነበረ ውሽጢ እቲ ናቱ ተራ ናይ ፍጹም ድሓር ቀጺልና ክንመጽኦ ኢና። እንታይ ነይሩ ብቲ ህዝቢ፣ እንታይ ነይሩ ብተጋደልቲ፣ እንታይ ነይሩ ንዓይ ግን ኣይኮን ናይቲ ቃልሲ እዩ። ቪዥነሪ ዝኾነ ሰብ ኣብታ መድረኽ ምስኡ ዝተራኸብኩዋ ዝወሰድኩወን ምህሮ ከማን ስጋብ ሕጂ ምሳይ ሒዘየን ዝኸይድ ዘለኹ ጉዕዞ እዩ። እዚ ሰብ እዚ ከም ንመንእሰይ ከመይ ገይሩ ክምልምሎ ከም ዘለዎ፣ እንታይ ክገብር ከም ዘለዎ፣ ኣብ መጻኢ ናቱ ዕድል እውን ክውስነሉ ዝኽእል ባይታ ክፈጥረሉ ዝኽእል ትምህርቲ እየ ካብኡ ቀሲመ ኣብታ መጀመርያ ሰለስተ ሰሙን ዝኣክል ምስኡ ዝተቐመጥኩላ። ስለዚ ኣነ ብርሃለይ ኣብቲ እዋን እቲ ኸኣ ንሱ በዓል ኣባፋን ይኹን ዑመር እብራሂም ይኹን በዓል ቅዱ ይኹኑ፣ ቅዱ በዓል ወታደራዊ ትምህርቲ ዝመሃረኒ እዩ። ካልኦት ኮይኑ ግን ኣፍልጦይ ኣነ ብዙሕ ዲፕሊ ኣብ ውሽጦም ዝነበሩ ኮንፍሊክት ግን ኣይፈልጥን እየ። እዚኣ እንተበልኩዋ ሕጂ እዚኣ ስእልካ ከምታ ንሳ እየ ዘቕርበልካ ዘለኹ፣ ከምቲ ኣፍልጦይ ብድሕረይ፣ ከምቲ ኣነ ዝነበርኩ እየ ዝገልጸልካ ዘለኹ፣ ከምቲ ድሕሪ ዝሰማዕኩዎን ዝተባህለ ገ ታሪክ ኢለ ከቕርቦ ይደሊ። That's my ትዕዝብተይ ማለት እዩ። ኣብዚ ግዜ እዚ ዶክተር ፍጹም ተሰዊኡ ኣብርሃለይ ብብረት ተባሪቓትኒ ኢሉ በዚ ተሰዊኡ ክብሉ ከለዉ ኣበይ ነርካ? ከመይ ተሰሚዑካ? መጀመርያ ግዜ ናይ ስዉእ ፍጹም ኣብ ቤት ማእሰርቲ እየ ነይረ። ኣብ ሰምበል። ኣብቲ ሰምበል ድሕሪ ደኣ ቁሩብ ከይከሳ ገብረና፣ ሰምበል ብሰንኪ ናይቲ ክልተ ኦፕሬሽን፣ ኣብተን ኣርባዕተ ፕሮጀክት ዝበልኩ፣ እተን ኦፕሬሽን እኳ ሳክሰስፉል ኮይነን፣ እተን ኦፕሬሽን ግን ከይተገብራ ከለዋ፣ እቲ ቤት ማእሰርቲ ዘጋጠመና ኣብኡ እየ ነይረ። ኣነ ምስምዐይ ድሕሪ ኦልሞስት 74፣ ዋላ ኣብቲ ተጋድሎ ሓርነት ኤርትራ ብምልኡ ከማን ኣፍልጦ ኣይነበሮን ናይቲ ጽም ብዙሕ። ስለዚ ሓደ ሓዚነ፣ እቲ ቃልሲ፣ ናቱ መስዋእትነት ብጣዕሚ ንዓይ ኮሽን ኣግቢርኒ። ምኽንያቱ መስዋእትኑ ንኽፈልጥ እውን ብዙሕ ፈቲነ። ካብተን ዝረኸብኩወን ሓበሬታት ንኽፈልጥ ከኣ እዘን ንስኻ ትፈልጠን ዘለኻ እየ ጥራይ ፈሊጠ ኣብታ መድረኽ እቲኣ። ተባሪኻቶ፣ ድሕሪኡ ኸኣ ናይ ቅኑይ ትሕቲ ጸጥታ ኣትዩ፣ ድሕሪኡ ኸኣ ናብ ተጋድሎ ሓርነት ኤርትራ ተፈጻሚት ኣካል ዝነበረ ቤት ማእሰርቲ እትይዎ፣ ብድሕሪኡ ኸኣ እቶም ኣብቲ እዋን እቲኣ ዝነበሩ ኣብ ቤት ማእሰርቲ ዝነበሩ ውጽኢት ናቱ ኬዝ ሪኦም ከማን ኣብ ድሕሪ ካልኣይ ሃገራዊ ጉባኤ ናጻ ከም ዝወጸት እዚኣ እታ ኣፍልጦ እዩ ዘለኒ። ኦኬ። ኣብርሃለይ ክፍለ ብዙሕ ክስታት እዩ ኣብ ርእሲኡ ዝውረ። ኣብ ገሊኡ ኸኣ ንሱ ባዕሉ ዝመስከሮ ኣሎ። ናይ ዶክተር ፍጹም ተባሪዓትነት ክብል ከሎ ናይ ኪያር መስዋእቲ እውን ተመሳሳሊት እያ ነይራ። ኣብዚ ሰዓት እዚ ኣብ ሰለፉ እዩ ተወጊኡ ነይሩ እዩ ዝበሃል። እቶም ዝረኣይዎ ሰባት በዓል ገብሩ ክመስክሩ ከለዉ፣ ደሓር ደሓን ባዕለይ ኣለኹ፣ ነዚ ባዕለይ ክወስዶ እየ ናብ ሕክምና ኢሉ ምስ ከዱ፣ ኣብ ቀብሪ ተሰዊኡ እዩ። ኤኒወይ፣ ኪያር፣ ንሳቶም ግን ዘስግእ ናይ ሞት ጥይት ዝሃረመቶ ኣይረኣየን ብጀካ ኣብ ሰለፉ። እዚ ኸኣ ደሓን እዩ፣ ባዕለይ ክወስዶ ኢሉ፣ እንተ ደንጉይዎ ኹን፣ እንተ ገለ ኹን፣ እቲ ሰብ ተሰዊኡ። ብመኪና ናይ ጓል ጋንዲ ገይሩ ሒዝዎ ንደንበዛን ሓማሴን ክቐብሮ ኸይዶም። ኣብዚ እንዳ መን እዮም እዚኦም? እንዳ በዓል እንዳ ኣቦይ ጋሮ እዩ። ኣብቲ ሬሳ እንሄልኩም ኣብዚ ምጺና እሞ ቅበርዎ ኢልዎም። ኣቦይ ጋሮ ከኣ፣ "ዋእ፣ መን ደኣ እዩ ዝብሉ ኣለዉ?" "ኖ፣ ኣይትፈልጥዎን ኢኹም፣ ደሓን ቅበርዎ" ኢልዎም። ቅንጽል ኣቢሎም ተረኣይዎ፣ ኪያር ፍትዊ ኮይኑ ጸኒሑ። "ዋእ፣ ፍትዊ ወደይ" ኢሎም ሰንቢዶም እቶም ሰብኣይ። ንዓኻ ዝሓተካ ዘለኹ ሕጂ እንታይ እዩ? ቀዳማይ ነገር ከም ተጋዳላይ መጠን ንስኻ ትፈልጦ ኢኻ። ብረት ክትውልውል ወይ ከተዓራሪ ከለኻ ንሰማይ ደኣ እምበር ንመሬት ወይ ከኣ ኣብ ግንባር ናይ ብጻይካ ጌርካ ኣይትገብርን ኢኻ። እዚ እቲ ኣስተምህሮ ዝህቡና ነበሩ። ካብኡ ሓሊፉ እቲ ሽጉጥ ቃታ ይሕዝ እንድዩ፣ ግን መብዛሕትኡ ኣብ ጸልማት ውግእ ስለ ንርከብ ከኣ ዓይንና ብጨርቂ ሸፊኖም ክንፈትሖን ክንገጥሞን ክንውልውሎን ተኻኺና ንብል ነርና ክንመሃር ስጋዕ ማስተር ንገብሮ። እዛ ናይ ኣብርሃለይ ተባሪቓትኒ ትብል ግን ንብዙሕ ሰብ ክትወሓጠሉ ኣይከኣለትን። ምኽንያቱ ሓደ እታ ጥይት እምኒ ሃሪማስ መጺኣ ዶክተር ፍጹም ቀቲላቶ እዩ ዝብል። ነዚኣ ሰብ ክቕበላ ኣይከኣሉን፣ ዋላ ወዲ ሕሩይ እውን፣ ወዲ ባይሩ እውን ኣይተቐበላን። ሕጂ ኣብ ናይ ኪያር ድሕሪ ተመሊስና፣ ኪያር ከኣ ከምኡ ኢዱ ክሕጸብ ምስ ኣተወ፣ ካብ ዕጥቁ ሽጉጥ ወዲቓ ተባሪቓቶ እዩ ዝብል። ከም ልክዕ ተባሪቓቶ ከምቲ ዝበሎ እንተኾይኑ፣ ሓቁ እዩ ኣብ ሰለፉ ክትወግኦ። ካብኡ ንላዕሊ ተኸይዱ ኣብ መሬት ከረር ኢላ ጥይት። ባዕላ ናብ ግንባርካ መጺኣ ኣይትቐትለካን እያ። እዚ ሰብ እዚ ግን እቲ መውጋእቱ ኣብ ጉንዲ እዝኑ ኮይኑ እዩ ጸኒሑ። እቶም ዝረኣይዎ በዓል ዳቦይ ጋሪ ክምስክሩ ከለዉ። ስለዚ ነዚኣ ብናትካ ፖለቲካ ኣናሊሲስ ከመይ ትሪኣ? ነዚ ኣፍልጦ ኣለካ ኣብ ክሊ ናይ ሓደ ኣብዚ ዓዲ ነዊሕ ግዜ ኣብ ቃልሲ ብሕጊ ትኣምን ሰብ ኢኻ። ኣብ ሕጊ ኣሚንካ ከማን ንመጀመርያ ግዜ ሰባት ኣሊጌሽን ክርከብ ይኽእል፣ ነቲ ዝተገጥመ ነገርካ ክትምርምር ከለኻ ቁሩብ ጥልቕ ኢልካ። ስለምንታይ ኣነ እታ ኣገዳስነት ኣብኣ ኣይነበርኩን ሓደ። ካልኣይ እቶም ኣብኣ ዝነበሩ በዓል ቤት ናይታ ተባሪቓ ኢልዋ ዘሎ ከም ሓላፍነት ንሱ ወሲድዋ። ሳልሳይ ድሕሪ ውጽኢት ናይቲ ንሱ ዘጋጠሞ እቶም ዝነበሩ ላዕለዎት መራሕቲ ሓላፍነት እዩ። ኣካውንታብሊቲ ዝበሃል ነገር ኣብ ጀብሃ ስለ ዘይተረኣየ ኢለ ኣነ ኮንክሉድ ዝገብር ኣብ ኮንክሉድ። ስለዚ እቲ ሓላፍነት ክሪኦ ከለኹ ቀሊል ኣይኮነን። እቲ ሓላፍነት ደረጃ ሓደ ብሕልፊ ሕልፊ ከምቱ ዶክተር ፍጹም ዝብሎ፣ ኣብ ክሊ ናይቲ ዞባትን ኣብ ክሊ ናይቲ ውሽጥን ብደገን ኣምፅዎ ዝነበሮ ናይ ምስፋፋሕ፣ ናይ ቃልሲ፣ ናይ ናጽነትን ናይ ምቕዳምን ዓቢ ተራ ስለ ዝነበሮ፣ ኣነ ብሱቕ ኢለ ብስንዓተ ገዛ በዛ ገዛ ንብላ ዘለና የስ ኦር ኖ ኢልካ ክትምልሰሉ ትኽእል። ግን መጽናዕቲ ዘድልዮ ዝያዳ ብዝያዳ እውን ጽባሕ ንግሆ ሓላፍነትን ዝሓትት ነቶም ንዕኡ ይኹን ዋላ ነቶም ካልኦት እውን ናቶም ኣብቲ እዋን እቲ ዝነበሩ ሓለፍቲ። ግን ብታሪክ ቁሩብ ክምልሰካ፣ ኣብ ውሽጢ እዚ ቃልሲ ጀብሃ ንገዛእ ነብሱ ነቲ ናይ ፍጹም ኣገባብ ኣቀላልሳ መጀመርያ ግዜ ሬዚስት ዝገበሩ ኣካላት ነይሮም እዮም ኣብቲ እዋን እቲ። ውሑዳት ነይሮም። ሕጂ ኣብርሃለ ኣብቲ እዋን እቲ ነበረን። ኣብኡ ሬዚስታንት ነይሩ ተትኸውን ከማን ኣብ ገለ ነዘን ትብለን ዘለኻ ኩለን ከማእቶ ካልእ መደብ ክነብሮ ከሎ ኣይፈልጥን እየ፣ ዝፈልጦ ነገር የብለይን። ግን መላእከ ተኽለ ሓደ፣ ካልኣይ ከኣ ተስፋይ ተኽለዝጊ፣ እቶም መጀመርያ ግዜ ካብቲ ዝተዋህቦም ውድባዊ ኣሰራርሓ ናይቲ ዜና ነቲ ዜና ፍጹም ኣገባብ ኣሰራርሓ ስለ ዘይዓገቡ፣ ብኢዶም ከማን ናብ ባርካ ወሪዶም እዮም። ስለዚ ካብቲ ሒዞም ግርጭት ነይሩ እዩ ኣብ መንጎቶም ሊደርሺፕ ማለተይ እቶም ፈጻሚ ዘይኮኑ ዓበይቲ ካድራት ናይ ጀብሃ ዝነበሩ ቀዳማይ ሃገራዊ ጉባኤ ማለት እዩ። እቲ ናቱ ኣገባብ ኣቀላልሳ ዝነጽጉ ኣካላት እውን ነይሮም እዮም። እዚ ብታሪክ ቁሩብ ሽለል ኢሉ ስለ ዝሕለፍ ኣብዚ ኣነ ንቕድሚት ከምጽኦ እደሊ። እቲ 75 ሕሩይ፣ እቲ ሕሩይ ከኣ ካብታ መጀመርያ ዝብሎ እቲ ናቱ ሰነድ እውን ካብ ዝረኣኽዎ ነቲ ጉዳይ ንክምርመር ውሳኔ ኣሕሊፉ ድሕሪኡ ንኩሉ ንክምርመር ጸብጻብ ንክቕርቡ ድሕሪኡ ግን ተዋሂብዎ ዶ ኣይተዋህቦን ከኣ እሱ ከኣ ዝተዋህበኒ ነገር የለን እዩ። እተን ናይ ተጋድሎ ሓርነት ኤርትራ ከምኡ ድሕን ኣጋጢሞ እንታይ ውሳኔ ይውስን ዝብል ሕቶ ከኣ ሕሩይ እውን ባዕሉ መሊስዎ። ሓደ ይርፈድ፣ ካልኣይ ከኣ፣ ካብቲ ሓደ ኣብ ተጋድሎ ሓርነት ኤርትራ ይቕጻዕ፣ ድሕሪኡ ከኣ ይርፈድ እያ ትብል። እንተ ደኣ ሓደጋ ኮይኑ ኣብኡ ከኣ ኣይተራእየን። ኣብቲ ዝሕንጭ እቲ መን ደኣ መውጽእዎ ናይቲ ከይዙ ናጻ ዝበሉ ሓይልታት ከኣ ኣብዚ እዋን እዚ መልኣከ ተኽለ እዩ እቲ ናይ ጸጥታ ሓላፊ ዝነበረ። እወ። ስለዚ ኣብቲ ምፍታሕ ናይቲ መልኣከ፣ ስለዚ ኣነ ብዝያዳ ኣግሪ ዊዝ ነቶም ኩሎም እዚኦም ዋላ ብወታደራዊ ዓይኒ ተጠሚትዮም፣ ፖለቲካዊ ዓይኒ ተጠሚትዮም፣ ቢዮንድ ማይ ካፓሲቲ ነቲ ዘለኩ ስለዚ ከይደ ጠሊቐ ስለዚ ኣነ እቲ በዓል ቤት ናይታ ኣብታ እዋን እቲኣ ዝነበሩ ብጾት ንኽኣሊ ወይ ንኽርኢ የገድደኒ እዩ። መጀመርያ ኣብታ ሓደጋ ዝነበሩ ብጾት በዓል መን ነይሮም ዝብል ርእይቶ ክቐድም እፍትን። ሓደ ኣብ ዓፋን ነይሩ ድዩ ኣይነበረን ኣይፈለጥኩን፣ ግን ኣብ ከባቢኡ ነይሩ ጽኑዕ ዝኾነ ዝምድና ክነበሮ ዝፍለጥ። ዑመር እብራሂም ዝበሃል ነይሩ፣ ትፈልጦ፣ ኣነ ወዲ ኣባ ገለ ማለት ኣብኡ ነይሩ። ካልኣይ፣ ኣማኑኤል ነይሩ ይብለኒ ኣሎ። ካብ ናቱ ዝሰማዕክዎ እዩ። ኣማኑኤል ብድሕረይ ድሕሪ ምስ ኣሰርኩ ምስ ወጸ እዩ። ስለዚ፣ እዞም ሰባት እዚኣቶም ራብዓይ ኣብኡ ዝነበሩ ኣካላት ኣለዉ ነይሮም ዝብልዎ ኣሎ። ሓደ ክልተ ሓበሬታ ኣሎ። እስካብ ሕጂ ግን ኣብ ቅድሚት መጺኦም ኣብታ እዋን እቲኣ ነታ ኩነታት ጽቡቅ ገይሮም ክፈልጥዋ ዝኽእሉ ኣካላት። ኣነ ግን ኣብ ትሕቲ ቤት ማእሰርቲ ዝነበርኩ ብዙሕ እታ ንዓይ ዝያዳ ነቲ ቪዥን ናይቲ ንሱ ዘቐመጦ ብዛዕባ እዚ ሃገር እዚ ኣብ ኣገባብ ኣተኣላልያ ግርጭታት ዝሃበኒ ርእይቶ ግን ስጋብ መጨረስታ መቐጸልታ ናይቲ ቃልሲ ኮይነ ንጸረ መግዛእትን ኣብ ዝኾነ ይኹን ካልኣዊ ፍታሕ ኣብ ኤርትራ ከዓ ብሰላማዊ ኣገባብ ፍታሕ ከም ዘሎ ዝፕሪንስፕል ካብኡ ዝወረስክዋ ጠባይ ከም ምዃና ግን ክሕብረካ እፈቱ። ታንክ ዩ ሶ ማች። ዶክተር ፍጹም። እወ፣ እዚ ናይ ዶክተር ፍጹም ሓላፍነት ወይ ኣሰራርሓ ነቶም ናይ ጀብሃ ዝነበሩ ጥራይ ዘይኮነስ፣ ኣብ ናይ ጀብሃ ናይ ስልጣን ሽምያ እዩ፣ ፈርሕዎ ነይሮም። ድሕሪ እቲ ናይ ጸዓት ድግለ ዕርቂ ምፍጻሙ፣ መዓት ደቂ ከበሳ ምስርዑ፣ ኮማንዶሳት ከምኡ ገለ ምእታዉ፣ ንበዓል ዓብደላ እድሪስ እዚ የስግኦም እዩ። ኣብ ርእሲኡ ኸኣ ህዝባዊ ግንባር እውን የስግኣ እዩ። ናይ ፍጹም ስመ ገንንነት ንህዝባዊ ግንባር ከጥፍኣ ይኽእል እዩ። ምኽንያቱ መዓት ደቂ ከበሳ ወስድ ስለ ዘሎ፣ ጽቡቕ ኣሰራርሓ፣ ምኩር ዝኾነ ስራሓት፣ ትዕግስተኛ፣ ብኽብረት ንሰብ ዝቕበል፣ እዚ ኩሉ ምስ ረኣይዎ፣ እቲ ፖለቲካ ሳባ ምስ ረኣይዎ ስዕብዎ ነይሮም እዮም። ኣብዚ እውን ህዝባዊ ሓይልታት ክእለየላ ትደሊ ነይራ እያ እዩ ዝበሃል። ኣብ ርእሲኡ ኸዓ እቲ ናይ ጸላኢ ኣሎ ብዓቢኡ። ብዛዕባ እዚ እንታይ ኣፍልጦ ኣለካ ገለ? ወይ ዝሰማዕካዮ? ያ፣ ጽቡቕ፣ ጽቡቕ ትርኢት። እሰን እተን ዓበይቲ፣ እሰን እተን ኣጀንዳ። ሕጂ እቲ እዋን እቲ እንታይና ክልተ ነገር እየ ክገልጽ ዝደሊ። ቀዳማይ ፍጹም ተርኡ እንታይ ነይሩ እታ ፈጻሚት ኣካል? ሃሎ? እሰምዓካ ኣለኹ። ፍጹም ተረኦም ፍጹም ሓደ ካብቶም ኣርኪቴክተር ናይቲ ቀዳማይ ሃገራዊ ጉባኤ ኣዶብሃ መጺኡ፣ ኣዶብሃ ናብ ቀዳማይ ሃገራዊ ጉባኤ ዝገበሩ። ንሱ ፍጹም፣ ዶክተር ኣረጋይ፣ ሕሩይ፣ ካልኦት ፕሮግሬሲቭ በዓል ኣዜና ስዩም፣ ከምኡ ፕሮግሬሲቭ ወሮም ንሓን ምምጻእ ናይ ኤልፒ ገለ መለታት ቀደጠና ድሕሪ ዝፈለጥኩዎ እዩ። ሕጂ ናብቲ እዋን ምስቲ ኣብቲ መድረኽ ኮይነ ገልጽልካ ከለኹ እየ ዝዛረበካ ዘለኹ። ስለዚ እዞም ሰባት እዚኣቶም እቶም ክሊ ነቲ ሃገራዊ ናጽነትን መተካእታ ዘይብሉን ብተግባር ከኣ ነቲ ህዝቢ ነቲ ብሕልፊ ህዝባዊ ጠባይ ክህልዎን ኣብ ህዝቢ ቃልሲ ከኣ ብዘይ ህዝቢ ዘይሓዊስዎ ክዕወት ከም ዘይክእል እዮም ኣረጋጊጾም ናብቲ ህዝቢ ዝምቻሉ። ስለዚ ፍጹም እተን ኩለን ዝገበረን ናብ መንእሰይ፣ ኩለን ዝገበረን ሓረስቶት፣ ናብ ሓረስቶት ዝነበረ ኣረኣእያ፣ ኩለን ዝገበረን ግርጭታት ዝመጽእ ኣብ መንጎ ጽናሕ ደግለን ጥሩዓን ዝነበረ፣ ኩለን ዝገበረን ኣብቲ ዝለዓለ ናይቲ ከባቢ ናይ ሰንዓፈ ናይ ስጋብ ዝለዓለ ደረጃ እዩ። ራብዓይ ነቲ ወታደራዊ ሓይሊ ነቲ ኮማንዶስ ይኹኑ ነቲ ጦር ሰራዊት ይኹኑ ኤርትራውያን ኮማንዶስ ይኹኑ ዋላ ፖሊሳት ይኹኑ ጸረ ናይ ዘሎ ቃልሲ ተጋድሎ ክስለፉ ከም ዝገበሮም ጎስጓስ ኩለን እዚአን ዝገበረን ዕውትወን ምልክታት ከኣ ረኺበን። ኮማንድ ተኾንካ እቶም ዝባሕዝሑ ኮማንድስ ኣብ ጀብሃ ዝስለፉ እዮም። ንሱ ናቱ ውጽኢት እዩ። ናይ ጽናዕ ደግለን ናይ ጥሩዓን ተነሪ ዘሉ ኮይኑ ነዊሕ ዓመት ዝኸደ ግቡ ኣብ መንጎቶም ክልተ ህዝቢ ግን ሰላምን መምጽኢ ነይሩ እዩ። ሳልሳይ ኣብ ውሽጢ መንእሰያት ናይ ኤርትራ ብምሉእ ኤርትራ ማለት እዩ። ግደፎ ጥራይ ሕጂ ኣነ ብውክልና ወላ እምበር እቲ ዝለዓለ ናተይ ቃልሲ ካብ ከረን ጀሚርካ፣ ከረን ጀሚርካ፣ ኣምሓራ ጀሚርካ፣ ኣስመራ ጀሚርካ፣ ብድሕሪኡ መንደፈራ፣ ዓዲ ኳላ፣ ዓዲ ቀይሕ፣ ስጋብ ከምቲ ሰፋሕ ሰንትራል ነት ከም ዝነበሮ፣ እዞም ኩሉ ግዜ መንእሰይ ዓቢ ተራ፣ ነቲ ብኣስመራ ዝካየድ ዝነበረ ምንቅስቃሳት እውን ተራ ከም ዝነበሮ፣ ብሰንና ናይ ኩላና፣ እዞም ኩሎም እዚኦም ኣብተን ንሱ ዝገበረን 2 ዓመት እዩ። ሕጂ ብድሕሪኡ እውን ታሪኻዊ ኣገላልጻ ዝወዲ ካብ ሓደ ክምግሶ ዝደሊ መኮንን ተስፋይ ዝበሃል ዝጸሓፎ ነገር ኣሎ። ወላ ውሱን ነገር ቀረ ዲስፒት ተለኒ፣ እቲ ናቱ ኣረዳድኣ፣ እቲ ሓሳባት፣ ዝህቦ ሓበሬታ ንእሽቶ ፍልልያት ተለና፣ ኣብቲ ናቱ ክራይቴርያ ዝገበሮ ፍጹም ተርኡን ሓላፍነት። ስለዚ እዚ ካብ ኮነ እንታይ ነይሩ ኩነታት ናይ ሰውራ ኤርትራ ዝብል ሕቶ? ሕጂ ጀብሃ ቀዳማይ ሃገራዊ ጉባኤ ትፈልጦ ካብቲ ውሳኔኡ ክልተ ወይ ሓደ ውሳኔ ነይሩ። እቲ ቀዳማይ ውሳኔ ጸረ መግዛእቲ ይኹን እምበር፣ እቶም ካልኦት ግርጭታት፣ እቶም ክልተ ዑበሊን ህዝባዊ ሓይልታትን ዝበሃሉ ብብረት ወሲዶም። እቲ ካልኣይ፣ እቲ ሰልፊ ናጽነት ኤርትራ ዝበሃል ናይ ኣብርሃም ተወልደ ኸኣ ብሰላማዊ ኣገባብ ክሕተት ከም ዘሎ እያ ወሲና እቲ ቀዳማይ ሃገራዊ ጉባኤ። ብብረት ከርም ኢላ እታ። እዚ ግዜ እታ ካልኣይቲ ውሳኔ ብዶክተር ፍጹም እያ ትማእከል ነይራ። ነቲ ዝነበረ ግርጭት ምስ ኣብርሃም ተወልደ ኹን ምስ ኢሳያስ እውን፣ ምስ ዳሕራይ ዝመጸ ኢሳያስ እውን ንክፈትሖም ፈቲኑ ነይሩ እዩ። ስለዚ እቲ ኢንተንሽን ናይቲ ኣብቲ እዋን እቲ ዝነበረ ዝወዲ እዚ ኣብቲ ግራስ ናይቲ ህዝቢ ኤርትራ፣ ኣብቲ ቪዥን ናይዚ ሃገር እዚ ባይታ ገይሩ። ስለዚ ንዕኡ ካብኡ ንምእላይ ዝፍተን ብዙሕ ነገር ክህሉ ይኽእል እዩ። ሕጂ እዚ እዋን እዚ እቶም ተጻባእቲ ኣገባባትን ዝገለጽካዮም ኩሎም ሓይልታት ተራ ዝነበሩ። ስለዚ ንሕና ከም መንእሰይ እውን ከም ኤርትራዊ ንዝኾነ ይኹን ኣብ ቃልሲ ክትኣቱ ከለኻ ከጋጥም ዝኽእል ነገር ሓደ ኩሉ ግዜ ብሕቶን ነቲ ንዕኡ እውን ፍታሕ ክትረኽበሉ ትኽእል ኣገባብ። ስለዚ ናይ ኣካውንታብሊቲ ስጋብ ሕጂ ይረኣኹሉ ኣለኹ። እዚ ሰብ እዚ ኸኣ ኣብ ህዝቢ ኤርትራ ዝገበሮ ቀሊል ኮንትሪቢዩሽን። እቲ ኮምፒቲሽን ኣብ መንጎ እቲ ዝፍጠር ንሕና ዝፍጠር ዘይኮነ፣ እቲ ተፈጢሩ ዝነበረ፣ ኮምፒት ክገብር ዝኽእል ተጋዳላይ ሓንቲ ዝለዓለ ደረጃ ሓደ ናቱ ምንቅስቃስ ውጽኢት ናይ 99 ናህና ካብ ቤት ማእሰርቲ ምውጻእ፣ ቀጺሉ ኸኣ ናህና ምስ 7000 8000 መንእሰያት ናብቲ ዝለዓለ ደረጃ ኣብቲ ናይ ምስላፍ ዝገበሮ። እዚኣ እያ እታ ክብለካ ዝደሊ። የቐንየለይ። ታንክስ። ታንክ ዩ። እወ፣ ከም ትብሎ ዝጸናሕካ ንጽቡቕ ኣገላልጻ እዩ። ይኹን እምበር፣ ኣብርሃለይ ካብ ጥርጥራ ኣይወጸን። ኣብርሃለይ ባዕሉ ካብ ሓንጎሉ ኣውጺኡ ቀቲልዎ ዘይኮነስ፣ ኣብ ባህርዳር ከሎ ኣትሒዙ ናይ ሻዕብያ ስሩዕ ነይሩ እዮም ዝብልዎ። ኣብዛ ቅትለት እዚኣ ብሻዕብያ ተላኢኹ ዝገበራ እዩ ዝብል ወረ ኣሎ። እዚኣ ሰሚዕካያ ትፈልጥ? እወ፣ ሰማዕ። ወረ ሰሚዐ። እሞ ንስኻ ከምቲ ዝረኣኻዮ ኖ፣ ከምዚ ዝኣመሰለ ክራይም ዝፍጽም ዶ ይመስለካ? ኖ፣ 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 ኖ። ኣብቲ እዋን ተሪ ዝነበረ እዩ። ድሕሪ ተሪ ድሕሪ ቁሩብ ኸይካ ኣብ ስምረት ዝግበረሉ ዝነበረ ኣብ መንጎ ተጋድሎ ሓርነት ኤርትራን ህዝባዊ ሓይልታት ንኢሳያስ ብረት ኣውጺኡ ክቐትሎ ደልዩ ገለ ዝበሃል ወረ ኣሎ። መን? ኣብቲ ግዜ ሰንበት ዝከረ ኣብርሃለይ ድዩ? ኣብርሃለይ ድዩ? እወ። ኣብ ላዕሊ ሓማሴን ረኺብዎ ሲ ብረት ኣውፂኡ ቀትል ዘሎ ኢሉ ንስኻ ስለ ዝተዋፀሉ መድረኽ ነይሩ። ኣነ መቃልሲ ሜዳ ከለኹ ማለት እዩ። ስለዚ ኣብቲ እዋን እቲ ነብርሃለይ ብካልእ ደረጃ ወፃኢ ካብ ተጋድሊ ኤርትራ ክሪኦ ዘኽእለኒ ወይ ድማ ዝነበረኒ ኮንሽስ እውን ዋላ ዝነበረኒ ትዕዝብቲ ኣይነበረን። ሲምፕል ዛት። ዛት ወላ ክምስክረልካ እደሊ ዘለኹ። እዚ ኸ ናይ ታሪክ ሰነድ ስለ ዝኾነ ብኣ ገይረ ተሓለፍኩዋ ሕሸኒ ዝብል ርእይቶ ስለ ዘለኒ ጥራይ። ኦኬ። እዛ ኣለኻ? እወ። ኣነ ስቕ ኢለ ብደረጃ ናተይ ስምዒተይ ይኹን ብደረጃ ኢንቴንሽን ናተይ ይኹን ክገልጽ ኮይነ ግን ኣብ ዝተፈላለየ ኮንክሉዥን ከእትው እኽእል እየ። እዚ ግን ጋና ኣንሪዞልቭ ዝኾነ፣ ጋና ግርጭታት ዘለዎ ብዙሕ ነገራት ከዓ ተታሒዙ ዘሎ ናይቲ ወዲ ግን ታርኡ እቲ ናተይ ብህይወቱ ዝገበሮ ኮንትሪቢሽን ኣብ ሰውራ ግን ክገልጽ እዚኣ እታ ዝለዓለ ሓላፍነት ንስኻ ኮይነ ይኹን ክዛረባ ዘገድደኒ። ታንክ ዩ። ጽቡቕ። ይኹን እምበር ኣብርሃለይ ምሳኻ ሓንሳእ ጥራይ ኢኻ ርኢኻዮ ዘለኻ ኣብ ስሩዕ መደብ፣ እዋ። ምሳኻ ክልተ ኮይኑ ግዜ፣ ክልተ ዝሰርሕ ግዜ፣ ስሩዕ ሓንሳብ፣ ያ፣ እታ መጀመርያን እታ ዝሃበና ካልኣይ፣ እታ መጀመርያ ኣብ ኣስመራ፣ ድሕሪኡ ኸዓ ኣብ ኣክሎ ግዜ ሓንሳብ። እዚ ኮይኑ ርእየ ይፈልጥ ነይረ። ኣይተራኸብናን። ናይ ከሰላ ስርሒት ክትሰርሕ ከለኻ ትእዛዝ ብኸመይ እዩ ዝመጽኣኩም ነይሩ? ትእዛዝ ብፍጹም እዩ ዝመጸና እዩ። ፍጹም እዩ ዝመጽእ። ይመጽእ ብኣማኑኤል ገይሩ፣ ኣማኑኤል፣ ዝኾነ ኹን ንብረት ናይ መጽሔታት፣ ንብረት ናይ ጀብሃ፣ ፈንጂዲ ብረታት ዝመጽእ ዘቐምጠሉ ቦታ ሓደ ስሩዕ ኣካል ኣሎ። እሱ ኸዓ ስዉእ ረዘነ ተላ ኣለዎ። ክሳዕ እዚ ግዜ ዝግብኦ ሓርበኛ ዝኾነ ሰብኣይ ኣብዚ ፊላደልፊያ እዩ ተሰዊኡ፣ ሞይቱ ማለት እዩ፣ መጨረሻ ተሰዊኡ ማለት እዩ። ኣነ ኣብኡ ከይድ እተን ቦታ ብምልኣተን ስነ ጽሑፋት ድየን ብረት ድየን ገለ ተምጽእ። ሕጂ እዚ ቁሩብ ናይቲ ነት ናይቲ እቲ እዋንቲ ዓቢ ተራ ናብቲ ጉዳይ ክንኣቱ ድሕን ኮይና ናብተን ዝተኻየዳ ኣርባዕተ ፕሮጀክት ዝነበራ ቁሩብ እኳ ሓደ ስጉምቲ ፍልጦ ዝነበረኒ ኣብኡ ተኣቲና ጽቡቕ ክሕብረካ ዝደለኻ ናውልጌ 1 2 3 4 እናልኩ ከይደ ከደ። ቀጽል ደሓን ጽቡቕ። እወ፣ ሕጂ እተን ፕሮጀክታት ሰለስተ፣ ኣርባዕተ ነገር። ቀዳመይቲ እታ ናይ እንዳ ዘለቀ እያ። እታ ካልኣይቲ ናይ ኮነረል ይልማ እያ። እታ ሳልሰይቲ ናይ ኢተገመለን ስልጣናት ሓወልቲ ናይ ቃህ ዝነበረ። እወ። ንዓቐት ምፍራስ፣ እታ ራብዐይቲ ኸዓ ኣብ መንደፈራ ናይቲ ጃንሆይ ዝነበረት። ስለምንታይ ኸዓ መሪጽካ ነዘን ኢለሲ ንፍጹም ዝከረኒ እቲ ሲምቦል ናይቲ ገዝኣት ክጠፍእ ኣለዎ ኢሉ። ኣብቲ እዋን እቲ ማለት እዩ። እወ። እዘን ክንገብረን እንተ ኮይና ኸዓ ብቲ ስርርዕ ናይ ስሜት ከይክበራ ተባሂሉ። እዚ እታ መጀመርያ እታ ናይታ ኣብ ፓርቲሲፔሽና ናይታ ናይ ዘለቀ ብዝወሓደ እቶም ኣብኡ ዝነበሩ ዝኾኑ እቶም ሎጂስቲክ ዝኾኑ ኣነ ኣብቲ ናይ ሎጂስቲክ እየ ነይረ። እቲ ሎጂስቲክ ክነብር ከለኹ ኣብ ውሽጢ እቲ ከባቢ እቲ መሽን ዝገብርዎ ውሱናት ሰባት ኮይኖም ኣብ ደገ በስመራ ከዓ ገለ ፈንጂታት፣ ገለ ፈንጂታት ክትከል እሞ ብድሕሪኡ ድምፂ ክግበር ክምድንጋር ንፀላኢ ተባሂሉ ዝተገብረ። እዚኣ መብዛሕትኣ ዳርጋ ተዓዊታ እያ፣ ግን እቲ ገለገለ ናይ ፈንጂታት ከማ ዘይተተኮሰ ነይሩ ማለት እዩ። ሓደ እዩ። ጠጠው ከብለካ እየ። እታ ተዓዊታ ትብል ንዓይ ብዙሕ ኣይተዋሕጠትለይን። ቀዳማይ ነገር፣ እዚ ሰብኣይ ዘለቀ ሻምበል ምንባሩ ትፈልጡ ነይርኩም ኢኹም? ያ። ኦኬ። ካልኣይ ነገር፣ እቶም ኣብኣ ዝተመደብኩም ነብርሃለይ እውን ሕጂ ኣይሰማኻዮን። ምኽንያቱ ኣብኡ ስለ ዘይተመደበ፣ ነብርሃለይ እውን ኣይሰማኻዮን ኣብኡ ስለ ዘይተመደበ። ኣይፈልጥኩን መን ከም ዝተመደበ ኾነ ሕጂ እታ ናተይ መደብ ጥራይ ትፈልጣ። ከምቲ ኣብርሃለይ ዝበሎ፣ ኣነ ኣብቲ ሬስቶራንት ኣትየ ሙዚቃ ህረም ነይሩ። ነታ ሙዚቃ እስከ ዓው ኣብልያ ኢለያ ነታ ሰበይቲ፣ እታ ወይትረስ፣ ዓው ምስ ኣበለታ ሽጉጥ ኣውፅኤ ተረግ ተረግ ኣቢለዮም እዩ ዝብል። እግሪ መንገደይ ከዓ ንዘለቀ ከዓ ስጉምቲ ውሰድሉ ዝብል ኣይነበረን፣ ግን ኣብ ሰለፍ ወጊኤ ከይደ እዩ ዝብል። እዚ ስርሒት እዚ ኪያርን ፍጹም ኣይጠገብን ነዊሕ ኣዋርሕ ዝሰርሕሉ ስራሕ እዩ ነይሩ። ማለት ይከታተልዎ ነይሮም፣ ኣብ ሬስቶራንት ከይተረፈ ይኣትዉ ነይሮም። ከመይ ይኽደኑ ነይሮም? ኣርባዕተ እዮም ነይሮም እቶም ሰባት ንሞት ተፈሪዶም ዝነበሩ። ሎሚ እንታይ ተኸዲኖም? ጽባሕ እንታይ ከይዶም? እንታይ ኣረጋግጾም? ኣብ መጨረሻ ሓደ ካብቶም ኣምሓሩ ካቦት ተኸዲኑ መጺኡ፣ ጸላም ካቦት። ንሳቶም ኮፍ ኢሎም ዕዘብዎ እዮም ዘለዉ ኣብቲ ሬስቶራንት። ሕጂ ኪያር ንፍጹም እንታይ ርኢኻ ሕጂ ሓድሽ ነገር ተበሎ፣ ዋእ ሰብኣይ ዘይኣመሉ ጸሊም ካቦት ገይሩ ኣሎ። ንምንታይ መስለካ ኢሉ ሓቲቱ። እንድዒ ተዓጻፊ ብረት እውን ሒዙ ክኸውን ይኽእል ኢልዎ። ተረዲኣኒ? እዚኣ እንዳጽንዑ ከለዉ ኣብ መንጎ እዛ ናይ ኣብርሃለይ መጺኣ። ኣብርሃለይ ተኩሰሎም። እቲ ሓታታይ ናይቲ ናታቶም ዌብሳይት ዝነበረ ምቅርራብ ጌርኩም ኔርኩም ዶ? እንታይ ምቅርራብ ኣድልዮ? እዚኣስ ቀላል እያ ነይራ። ከይድና ተረክተር ኣቢልና ተዓዊትና ወጺና ብል። ኣብኣ ኸዓ ዝሞቱ ሰባት ዘለዉ ኣይመስለንን። ተዓዊትና ትብላ ዘለኻ ንስኻ እውን ብኸመይ እያ ተዓወት ትምረጽ ትምስከር ዘለኻ? ኖ፣ እቲ ኣነ ኣብታ እዋን እቲኣ ተዘለቀ ትበሃል፣ እቲ ሻምበል ዝበሃል ከም ተቐትለ እዩ ዝፈልጥ ኣብታ ግዜ እቲኣ። ሰለፉ እዩ ተወጊኡ ሽዑ። ሕጂ ኣነ ሓደ ከም ፕሮጀክት፣ ኣብቲ ፕሮጀክት ናይ ቅትለት ኣዮ፣ እታ ፍጹም ዝብላ ዘሎ ኣነ ክምልሳ ኣይክእልን እየ፣ ባዕሉ እዩ ክምልሳ ዝኽእል፣ ኣነ ፍልጦ የብለይን እየ። ኖ፣ ፍጹም እኮ ኣይኮነን ኢሉ ዝብለካ። ኣብርሃለይ ባዕሉ ዝበሎ እዩ እዚ ቃላት ዝምስክረካ እዎ፣ እሞ ዘሎ። ኣነ ሕጂ እታ ንስኻ ሕጂ ዘንተኻያ እቲ ምስከ፣ ኣነ ዝፈልጥ ሕጂ ኣብቲ እዋን እቲ ኪያር ዓሊ ዑመር ክህልዉ ይኽእሉ፣ ተኽለኣብ ገረመስቀል ክህልዉ ይኽእል። እወ። ኣብቲ እዋን እቲ ዝገበርዎ እቲ ምሽናት ክህልዉ ይኽእል። ግን ኣብቲ እዋን እቲ ሕጂ ብሕጂ ይኮንኩን ዝምልስ ክምልሰልካ ድልይ ዘለኹ። በብታ እዋን እቲኣ፣ ኣብታ እዋን እቲኣ ፍልጦ ተራተይ ሓጻር እያ ነይራ። እታ ጉጅለና እተን ፈንጂታት ዝነበራ ክልተ ሰለስተ ኣስመራ ምድንጋር እያ። ሲምፕል ኣና። እታ መጀመርያ ፕሮጀክት ማለት። ነዚአን ከኣ ፍርቀን ተዓዊተን ፍርቀን ኣይተዓወታን። ኣብኡ ኦቨርሄል፣ ፍርቀን ተዓዊተን ፍርቀን ኣይተዓወታን። ስለዚ ኣነ እዚኣን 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 ክብለካ ኣይክእልን እየ እዛ እዋን እዚኣ። ኦኬ። ተረዲእካ ኣለኻ ኣባላይ ከም ዝብለካ ዘለኹ? እወ። እዚኣን እዚኣን ተልኩኻ ሲ ጽብቕቲ ኣይኮነትን ኣብ ዘይፈልጣ ነገር። ኣብ ጽሑፍ ተጻሒፉ ስለ ዘሎ እዩ ዘላልዓካ ናይ ተስፋ መኮነን። I don't know። እሶም እቶም በዓል ቤት ናቶም እዮም ክምልስዋ ዝግብኦ ናዚ ፈልጠ ማለት እዩ። ኣነ ዝኾነ ቃላት ዝበካ ኣካውንተብል እያ ንመስል። ቅቡል እዩ ክትብሎ ዘለኻ ክሰማማዓሉ እየ። ግን ገሌና ኸዓ ብወረ ኢና ንሰምዖ ኣብኡ ስለ ዘይነበርና፣ ንስኻ ግን ብኣካል ተቓላሳይ ስለ ዝነበርካ ኣብቲ ግዜ እቲ ምናልባት ትፈልጦ ዶ ኾን ትኸውን ኢለ። ኖ፣ ኖ፣ ጽቡቕ። ኣነ ሕቶኻ ማሕተትካኒ very glad። እታ ኣነ ግን፣ እታ ናተይ ሪስፖንስብል ግን፣ እተን ኣነ ዝፈልጠን ክምልስ ጥራይ። ያ። እተን ኣብቲ እዋን እቲኣ ዝነበረኒ እምበር፣ ብሕጂ ዝፈልጦ ነገር፣ ኣብቲ ብዙሕ ነገር ኮይና ክንዛረብ ንኽእል ኢና። ተዛሪብካ ክትዛረቦ ትኽእል፣ ኢንተርኔት ክትገብሮ ትኽእል፣ ገለ ትብሎ ኣለኻ። ወሪኡታት ሕጂ ዘሎ። ትማል ትማል ዝነበሩ ፕሮግረሲቭ እዮም ሎሚ ዓመጽ ዘሎ። ናይ ዛሬ ክትፈልጦ ካብ ጽድቀን፣ እ? ወ? ስለዚ ናይ ትማሊ ጽቡቕ ምንቅስቓስ ዝነበሮም ሰባት እንደገና ኸዓ ሕጂ መጻኢ ትንኮን ዓመት ነቲ ዝነበረ ኩነታት ኣብቲ ናይ ሰልፊ ናጽነት ኤርትራ ምምጽኡ ትጠንቁ ስለምንታይ ከምኡ ገይሮም ኣይኮን? ኣብ መጨረሻ the end of the meaning, the end, and the meaning at the end ናቱ ኮንክሉዥን እዩ። እንታይ ገይሮም ከም መጨረሻ? ንከምኡ ገይሮም ሲ ነቲ ዘሎ ህዝባዊ ቃልሲ ንቕድሚት ኣምጺኦሞ ዶ ነዊሕ ሰዲዶሞ? እዚ ሕጂ ብዙሕ ኢሹ ነቶም ኤክስፐርት ነዚ ጉዳይ ፖለቲሻን ክዛረቡሉ፣ ዲስካስ ክገብሩሉ፣ ፍታሕ ክፈጥሩሉ ስለምንታይ ኮይኑ ኢሎም ነቲ መጻኢ ትውልዲ ክነግሩ ዝግብኦ ሓላፍነት ኣለዎም ማለት እዩ። ንስኻ ሓደ ዝመራመሩ ሰብ ኢኻ። ቀሊል ተራ ተጋዳላይ ኖ፣ ኣይኮንካን። ኣነ ያ፣ ሲምፕል ከምዛ ናተይ ናትካን ኣብ ተመክሮ ቃልስታትን ንዓቕሚ ናይቲ ህዝቢ ዝነበረና ተመክሮታት ንገልጽ ዘለና። እቶም ኣለዉ ነዚ ፊልድ እዚ ከም ሂስቶርያን ኮይኖም፣ ከም ታሪክ ኮይኖም ተመራመሩ፣ ናብኣቶም ዝያዳ ሓላፍነት ኣለዎም ማለት እዩ። ንዕኡ ክጠቕሞም ትኽእል ሰነድ ግን ከምቲ ንሕጂ ትርኺት ዝበሃል ኣሎ፣ ትርኺት ዝበሃል ኣሎ፣ ታሪክ ከኣ ዝተገብረ ነገር። ኣነ ዝተገብረ ዝገበርክዎ ነገር እየ ክገልጽ ዝኽእል፣ ንስኻ ዝገበርካዮ ነገር እያ። ዝተረኸ ኣብቲ እዋን እቲ ግን ነቶም ገልጹ፣ እቶም ሓላፍነቶም፣ እቶም ሰባት ዝገልጽዎ ባዕላቶም መጺኦም መጺኦም ገልጽዎ። ስለዚ ኣነ ፓዝል ኣለ። እታ ብሕልፊ ንዓይ ተገድስ ዘላ፣ ኣብታ ግዜ እታ መስዋእትነት ዝነበሩ ሰባት ንቕድሚት ተዝመጹ ጽቡቕ፣ እዚ ጉዳይ እዚ ሰቲ ምኾነ ነይሩ ይብል ኣይተለን። ብዛዕባ ናይ ኪያር መስዋእቲ ኸ ከመይ ሰሚዑካ? ከምዛ ንስኻ ሰሚዕካ ዘለኻ ሰሚዐ እያ። ከማኻ ሰሚዕካያ። ልክዕ ከምዛ እቲ ኮንተንቱ ልክዕ ከምኡ እዩ። ኦራይት። ናይ እንዳ ዓጀብ ሕጂ እንዳ ዓጀብ ከምኡ። ሕጂ እንታይ ምስለካ ብዙሕ ነገር ኣሎ። ሕጂ ሓደ ኣንኣውተራይዝድ ዝኾነ ስጉምቲ ዝውሰድ ኩሉ ግዜ ሰብ ሓላፍነት ኣለዎ፣ ምሽ ኮንሱ ሓላፍነት ኣለዎ እቲ ኣውተራይዝ ዝወሰደ ስጉምቲ። እወ። ሓደ ሰብ ኣንኣውተራይዜሽን ዝኾነ ኣብቲ ውድብ ከለኹ ኣንኣውተራይዝ ስጉምቲ ወሲደ ሓላፍነት ናይቲ ኦርጋናይዜሽን ኣብቲ እዋን እቲ ውድብ ክፈልጥ ይኽእል፣ ክፈልጥ ኣይክእል ናቲ ጉዳይ። እዚ ብሓላፍነት ናይ ኣካውንታብሊቲ ክንሕተቱ ዝግብኦም ብዝያዳ ኸ ክንመሃሮ ዝግባአና ነገራት ኣሎ። እስካብ ሕጂ ኣብ ኤርትራ ናይ ኣካውንታብሊቲ መድረኽ ኣይመፀን ኣሎ። ኣብ ካልኣይቲ ናይ ሻምበል ይልማ ኣልዒልካ ነርካ። ኣብኣ ከተመዲብካ ነርካ ዲኻ? የስ፣ የስ። ኣብ ሻምበል ይልማ ናተይ መጀመርያ ግዜ ንሻምበል ይልማ ነቶም ብቐጥታ ነቲ ጉዳይ ክፍፅምዎ ዝግብኦም ሰባት ክነግረካ መን እዮም ተዋፂኦም ኣብታ ሮድማፕ። እቲ መጀመርያ ዝካየድ፣ ኣብርሃ ክፍለ፣ ተኽለኣብ ገብረመስቀል፣ ፒተር ዓሊ፣ ዑመር መሓመድ፣ ዑመር እብራሂም፣ ገብረሂወት ቀለታ። እዞም ሽዱሽተ ኣብ ተግባር ካብ ሜዳ መፂኦም ነቲ ኩሉ ነገር ነታ ስጉምቲ ንምውሳድ። እቶም ቀንዲ ናብቲ ስጉምቲ ቅድሚ ውሳድን መፅናዕቲ ዝገበሩ ከዓ፣ ምስ በዓል ኪያር ዓሊ ኮይኑ ወላ ምስ ባለ ተሓቢሮም ከዓ ፃዕዱ ባህታ፣ ፃዕዱ ባህታ ዝበሃል ቴሌቪዥን ባህታ፣ እያሱ ኢሳቅ፣ እያሱ ኢሳቅ ዝብልዎ፣ ካልኣይ ድሕን ዝዘረድካ መምህር ሰመረ ዝብልዎ ባፋሎ፣ መምህር ኣደም ዝበሃል፣ ከምኡ እውን መምህር ኣደም ዝበሃል፣ ከምኡ እውን እዚኦም እቶም ናይ ኣብ መፅናዕቲ ዝተኸፈሉ እዮም። ምስ መን ዝራኸቡ ነይሮም? ምስ ኪያር ዓልን ምስ፣ ኣብቲ ጉዳይ፣ ነዛ ጉዳይ እዚኣ ስጉምቲ ክውሰድ ከሎ ዝነበረ ፕሮጀክትን ናይ ግዜ፣ ናይ ሰዓታት፣ ግዜ ማለት እዩ፣ መዓልታት፣ ሰዓታት፣ መዓስ መዓስ እዩ ዝኸይድ ዝበሃል ብግቡእ ተፀኒዑ ዝተኻየደ ነበሩ። እዞም ኩሎም ዝበልኩኻ ሰባት ኮይኖም ተሓባር ስጉምቲ ዘሎ። ስለዚ ንገብርዋ ከለዉ ክልተ ነገር የድሊ። እቲ መፅናዕቲ ተኻይዱ፣ ካልኣይ ከዓ ናይ ትራንስፖርት ከመይ ጌርካ ፍታሕ ተባሂሉ፣ ቀዳማይ ሓንቲ ማኪና ክትጭወ፣ እታ ካልኣይቲ ከዓ ንዓይ ብደረጃ ነቲ ናይታ ኣነ ናይ ማሕበር ተምሃሮ ስለ ዝነበርኩ ኣብታ ጉጅለና ኣካል ኣሎ፣ ኣብ ናይ ማለት ታክሲ ዘለዎ ብፃይና ስለ ዘሎ፣ ናይ ፀገብ ስለ ዘሎ፣ ናብኡ ክውከስዎ ከም ዘለዎ፣ ክውከሶ ዝኽእል ከዓ ኪያር ዓሊ፣ ምስ ኪያር ዓሊ ተራኺቡ ካልኣይቲ ማኪና ኮይና ክትቀርብ። እዘን ክልተ እዚአን ማኪና፣ እታ ቀዳመይቲ ኣክሽን ትወስድ ማኪና እያ። እታ ካልኣይቲ ናይ ፍፁም ግን ኣብ ናይ ምትሕብባር ሴፍቲ ዝቖመት እያ። ሕጂ ነታ ሚሽን ክገልፀልካ ድሕን ኮይነ ዘሎ ክርዳእካ ማፕ ቁሩብ ከይደናገር ናይቲ ታይም ብናይ ግዜ ጉዳይ እየ ዝብሎ። ናይ ግዜ እቲ ዝተፀንዐን እቲ ሰብኣይ ዝመፀሉ ኩነታትን ናይ ግዜ ፍልይ እዩ። ናይ 40 ደቂቕ ይኸውን፣ ናይ 50 ደቂቕ ይኸውን፣ ሕጂ ክዝክሮ ኣይክእልን። ብመሰረት እዚኣ ናይ ግዜ ፍልልያት ኣብቲ ዝተገብረ ኦፕሬሽን ኮምፕሊኬሽን ተረኺቡ ዝብል ርእይቶ ኣለና። እንታይ ማለት እዩ? ገብረሂወት ቀለታ ኣብቲ ናይ ኣልበርጎቾ ዘላ ሓንቲ ሴማፎሮ ምሽ ኣላ፣ እቲ ካርታ ናይ ሴማፎሮ ዘላ ኣብኣ ኮይኑ፣ እወ። እቲ በቲ ናይ ጦር ሰራዊት ከዓ ሰራዊት ምስ መፀ ምልክት ክህብ ጥራይ እዩ። ኪያር ዓሊ ከዓ ኣብታ ናይ እንዳ ዓይኒ ዘላ ናይ ኣውቶቡስ ዝነበረት ኮፍ ክብል እዩ፣ ኣብኣ ምስ ብረቱ። ተኽለኣብ ገብረመስቀልን ዑመር መሓመድን ዑመር እብራሂም ከዓ ኣብታ ማኪና፣ ተኽለኣብ ገብረመስቀል ድራይቭ ክገብር፣ ዑመር እብራሂም ምስኡ ክኸውን ካልኣይ፣ ዑመር መሓመድ ከዓ እዚኣ ኣብቲ ካብ ኖርዝ ሳውዝ ትኸይድ ኣብታ መንገዲ ክዓግቱ እዮም። ሕጂ እቲ ሓደ ጥይት ኣብታ ማኪና ኮይኑ ዑመር ንውሽጢ ስትሬት ኣቦ ንኢስት ሳይድ፣ እቲ ሳውዝ ሳይድ ዝሃርም ከዓ ኪያር ዓሊ ከዓ ኣብታ ናይ እንዳ ዓይኒ ዘላ ኮይኑ፣ ስለዚ እታ ማኪና በታ ግዜ ተዋሂብዋ መፅያ ትኾን ዝኾነ ሰብ ኣይምስልዎን። ሕጂ ነዚኣ ናይ 40 ደቂቕ እታ ዝመፀት ሚሽን ስለ ዝሓለፈት፣ ሰብኣይ ሓሊፉና ኢሉ ንፍቱይ ሳይን ይገብር። መን እዩ? ገብረሂወት ቀለታ። ተኽለኣብ ገብረመስቀልን መን ሽሙ ከዓ እዚ ዑመር መሓመድ ከዓ ሰብኣይ ሓሊፉና ኢሎም ከዓ ብቐጥታ ተኸታይ ኣትዉ። ሕጂ ዑመር መሓመድ መደቡ ካብታ ማኪና ክወርድ ኣይነበሮን። Simple as that። ኣብታ ማኪና ሓሊፉና ኢሉ ግን እታ ትግበር ናብቲ ጀነራል ኮሎኔል ዝነበረ ኣብኡ እተን ዝርፍረፋ ረፍሪፉለን። ካብኣ ጥይት ናይ ኪያር ዓሊ ድዩ፣ ጥይት ናይ ገብረሂወት ድዩ፣ ናይ ካልእ ጉዳይ ግን ኣብኣ ከዓ መን ወዲቑ፣ መን በየን መፅእ፣ ክሮስ ዋክ ስለ ዝኾነ እቲ ዝመፀ ንዑመር መሓመድ ኣረ ዑመር መሓመድ ኣብኣ ወዲቑ። ኣብቲኣ ከዓ እዚኣ ዑመር መሓመድ ዝሰዶ ከዓ ገብረሂወትን ኪያር ዓሊን ከዓ ብቐጥታ ናብቲ ፁም ሴፍቲ ስለ ዝነበረ ናብኡ ከይዶም፣ ተኽለኣብ ገብረመስቀልን እቲ ዑመር እብራሂም ከዓ ተታሒዞም ኣብ መንገዶም ከይዶም ማለት እዩ። ስለዚ ዑመር መሓመድ ኣብኣ ወዲቑ ተሪፉ። እዚኣ ሰዓት እዚኣ ፍጹም ምስ ማኪንኡ ኣይተኻፈለን ድዩ? ተልካ፣ እወ፣ ምስ ማኪንኡ ተኻፊሉ ዝጽበዮ ነይሩ እንድዩ። ፍጹም። ተኽለኣብ ገብረመስቀልን፣ መሽሙ እዚ ገብረሂወት ቀለታን ኪያር ዓሊ ነታ ጉዳይ ኩሎም ምስ ተገብረት፣ ዑመር ምስ ወደቐ፣ ብቐጥታ ሴፍቲ ናቶም ስለ ዝኾነ ፍጹም ኣይጽገብ፣ ንዖም ሒዝዎም ኣብቲ ቦታ ናይ ሴፍቲ ኣብጺሕዎም ማለት እዩ። ተኻፊሉ እዩ። ስለዚ ፍጹም ተራ ተጻወተ፣ ዓቢ ተራ ኣብቲ እዋን እቲ ማለት እዩ። ስለዚ ዕዉትን ክሳራን ነይርዎ ማለት እዩ። ሻምበል ኣብኣ ተቐቲሉ እዩ። እቲ ኮነረል ኣብኣ ሞይቱ፣ ዑመር መሓመድ ኣብኣ ተሪፉ፣ ተኽለኣብ ገብረመስቀል፣ ዑመር እብራሂም ከዓ እሶም ከይዶም ናጻ ኣውፂኦም በታ ማኪና ዝጨወይዋ፣ እታ ዝጨወያ ማኪና ከዓ ነቲ ሰብኣይ ነጊሮምዎ ስለ ዝነበሩ ወይ ክገድፍዋ ኣብ ገዲፎምዎ ናብ በረኽኦም ከይዶም ማለት እዩ። ኪያር ዓልን ገብረሂወት ቀለታ ከዓ ምስ ፍጹም ኮይኖም ኣብቲ ዝብጻሕ ቦታ ሴፍቲ በጺሖም ኣብቲ መማጽ ማለት እዩ። ከምዚ ኣገላልጻ ናይ ብሪጋደር ጀነራል ኣብርሃ ክፍለ፣ ቀዳማይ ነገር እቶም ኩሎም ኣብኣ ዝነበሩ ኣይተመደበን እዮም ዝብሉ። ንመጀመርያ ንስኻ ኢኻ ተመዲቡ ናብኡ ነይሩ ትብል ዘለኻ። ካልኣይ፣ ዑመር ምስ ተሃረመ ሽዑ ንሽዑ ኣይተሰውአን፣ ደሓር ኣብ ፍርዲ እውን በጺሑ ነይሩ እዩ። ንዑናይ ንዑናይ ንኺድ ኢሎም ማኪና ገዲፎሞ ክኸዱ ፎኽ ፎኽ እንዳበለ እንተ ደኣ ኣብታ ፊታ ዝነበረት ፓላሶ ኣትዩሲ፣ ንሳቶም ቀልጢፎም መጺኦም ሒዞሞ ክኸዱ ዶ ኣይምቐለለን ነይሩ መስለካ? ሓቅኻ ዝበሃላ ግን እዚኣ ኣፍልጦ ኣይነበረን። ኣፍልጦ ኣይነበረን። ከምዚ ካብቲ እዋን ትዕዝብተይ ተመኩረይ፣ ሪኮሌክሽን ናተይ ኣይነበረን ከምዚታት። ሰብኣይ ወዲቑ፣ ጸላኢ መጺኡ ከዓ ሒዝዎ። እወ፣ ጥይት እውን ካበይ ከም ዝመጸት፣ ምስ ከዱ። ገሊኦም ክሕብሩ ከለዉ ኣብርሃለይ ተኩስሉ ይብሉ። እግዚኣብሔር ዋናኦም ብዙሕ ዘረባ እዩ ዘሎ። ያ። ኤኒወይ፣ እታ ነገር ዝኾነ ኮይኑ ዕውቲ ኮይና፣ ሕጂ ሓንቲ ሕቶ ሓቲተ ዕረፍቲ ክወጽእ እየ። ብዛዕባ ናይ መንግስቱ ባይሩ ዝገበሮ፣ ኣብርሃለይ ዝገበሮ ኣፍልጦ ኣለካ ድዩ? ኣፍልጦ የብለይን፣ ኣፍልጦ። ኢልካ እምበኣር ክንሓልፋ ስዒድና። ካብ ሕጂ ሓደ 5 6 ደቂቕ ዝኸውን ከነዕርፍ፣ ካብኡ ናብ ናትካ ጉዳይ ክንምለስ። ግርም፣ ጽቡቕ፣ ጽቡቕ፣ ነዚ። ዕረፍቲ እባ ነቶም ዝሰምዑ እንተሃልዮምሲ ሕቶን ርእይቶን ክህቡ መታን። ግላ፣ ኤኒታይም ዝኾነ ክንሰጥ፣ ያ፣ ፍሪ ቱ ኣስክ ኤኒ። የቐንየለይ። ኦኬ፣ ተጸበየና ሓደ ክልተ ሰለስተ ደቂቕ። እሺ፣ እሺ፣ ማይ ሰትውና። መርሓባ ናዝ፣ ናዝ ዓቢ ዓዲ። ከመይ ኣለኻ? ጽቡቕ፣ ጽቡቕ። ኣንታ ጅግና። እዋ፣ እዛ ሽልመት በዚሓ መን ክብል? እዋ። እሞ ኣነሲ፣ ዋና ሰበይ ዝብለካሲ እንድሕር ረሲዕካኒ እሞ እንታይ? ሎሚ ንግሆ እኳ ዳዊት ጅግና ኢልካኒ። ሕራይ። እሞ እዚ ድምፀይ እንታይ እዩ ዘሕብኣካ ዘሎ? ጠርጢረ ነይረ፣ ግን ካልእ ከይከውን ኢለ እምበር፣ እወ። ሓደ ግዜ ደኣ ከም ገለ ኢለ ሓቦ ኢለ እዛ በገስ ተምጽኣካ እሞ ገለ ሓደ ሸሓት ተዓዊትካ ትኸድካ ኩሉ ግዜ ተልቤካ ከተለልየኒ። ሕራይ፣ እቶ በል ኣብ መእተዊኻ ንገበር፣ ግዜ ከይሓጽረና መታን። ሕቶን ርእይቶን ኢልካ ኣቲኻ። እቲ መጀመርያ ቴንኪዩ ክብለካ ንዓኻ፣ ካልኣይ ከኣ ንእዮብ፣ እዮብ መንግሱ መምህረይ ኣብ ቤት ማእሰርቲ። ኣጆኻ፣ ጽቡቕ ኣለኻ፣ ጽቡቕ ታይፓ ተገብር ኣለኻ ክብሎ ይደሊ። እንደገና ከመይ ኣለኻ እናበልኩ፣ እንደገና ከዓኒ ኩሉ ግዜ ሲ፣ ነዚ ናይ ዝተገበረ ጉዕዞታት ገለ መለ፣ እቶም ብኣካል ዝነበርና ክንፈልጦ ንኽእል ኢና። ግን ነናህና ስራሕ ስለ ዝወሃበና እንታይ ይበሃል ክብሉ ይኽእል እዩ። ግን ኣብቲ ጉዳይ ከም ተጋዳላይ እዮብ፣ ከም ነዊሕ ተጋዳላይ፣ ከማን ኣብቲ እንታይ ይበሃል፣ ኣብ ኣግራፊ ከም ዝገለጾ ገለ ብለካሲ ኣብ ዘይነበረ ዘይተሰርዐ ናቱ ስሩዕ ዝኾነ እንታይ ይበሃል ዝመስረተ ሰብ እዩ። ብዙሕ ነገራት ተረድኦ ክህልዎ ስለ ዝኽእል፣ ኩሉ ግዜ ንዝኾነ ነገር ወላ ኣይንፈልጥን እንተ ደኣ ኮይንና ሲ፣ ገዛእ ርእሱ ምስቲ ዝነበረ ኩነታት ኣብ ግምት ብምእታው ኮመን ሰንስ ርእይቶ ክንህብ ኣገዳሲ እዩ። ነቲ እንታይ ይበሃል፣ ትዋይላይት ዞን ኮይኑ ዘሎ ናይ ሓውና ጀግና ዶክተር ፍጹም ገለ እንታይ ይበሃል፣ እቲ ኣሳምፕሽንስ ክንህበሉ፣ ኣረኣእያና ኣብ ለካሲ ኮመን ሰንስ ሓሳብ እንታይ ይበሃል ክንገብር ሲ ጽቡቕ እዩ በሃላይ እየ። ኦኬ። እዮብ። ኦራይት፣ ጽቡቕ ርእይቶ። Thank you. የቐንየለይ ዳዊት፣ thank you very much. Thank you, ወዲ መንግስቱ። ኣንበሳ፣ ቀጽል። Alright. ኦኬ። እሞ ሕጂ እታ ሓንቲ ሰዓት እያ ተሪፋትና ዘላ። ናብዚኣ ገጽና ክንከይድ። ምናልባት ኣብ መንጎ ኣትዮም ዝብሉ ተተረኺቦም እውን ኣቋሪጽና ንዓኻ ናብኡ ክነእትዎም ኢና ማለት እዩ። ደሓን ዶ ከምኡ ትገበርና? ደሓን እየ፣ እንታይ ንዓኻ ጥራይ፣ ንዓኻ ኮሚደት ክብለካ ማለት እዩ። ሎሚ ናትካ እያ ደሓን ኣብ ዝኾነ ግዜ። ኦኬ። ሄሎ፣ ኣብ ላይን ዘለኻ መን ክብል? ኣነ ሕድራይ። መርሓባ ካፖ። መርሓባ። ሰላም እዮብ። መርሓባ ሕድራይ። እዮብ መንግስቱ፣ ከመይ ኣለኻ? ብጣዕሚ ጽቡቕ ኣገላልጻ፣ ጥንቁቕን ጽቡቕ ኣገላልጻ። ኣብቲ ናይ እንዳ ዘለቀ እዚ ኣብርሃለይ ክገልጾ ከሎ፣ ንሱ ኣይኮነን እቲ ታርጌት ገለ ኢሉ፣ ንሕና ኩላትና ንፈልጦ ግን ዘለቀ እዩ። ዘለቀ ከዓኒ ሻምበል ናይ ስለላ እንታይ ዝበሃል ነይሩ። ደሓር እኳኒ ሳዕሪርዎ፣ ኣግሂዱ ከማን ኣሲሩ ሰብ ኣብቲ ሁለተኛ ፖሊስ ጣብያ ከብጽሕ ጀሚሩ ነይሩ እዩ። ከምኡ ንሱ ታርጌት ዘይነበረ እንተዝኸውን፣ ካልኣይ ግዜ ጀጋኑ ተጋደልቲ ናብኡ ተሰዲዶም፣ ካልኣይ ግዜ ቀቲሎሞ፣ ግን ምማቱ ኣረጋጊጾም ወጺኦም። ስማቶም ምጥቃስ ብዙሕ ኣየድልን ይኸውን ሕጂ። ሕጂ እቲ ኣገላልጻ ናይ ኣብርሃለይ ግን ግጉይ ከም ዝነበረ፣ ጠፍ ኣቢልናዮ፣ ንሱ ዋንትድ ስለ ዘይኮነ። ካልእ ይትረፍ፣ እዚ እንድሕር ሃሪምዎ ስኒ እንዳረኣዮ ክኸይድ ብጸጥታዊ ሸነኽ ክትሪኦ ከለኻ ስኒ ከለልዮ ኣይክእልን እዩ። ብዙሕ ክስታያት ኣሎ። ስለዚ፣ ኤኒወይ፣ ንስኻ ጽቡቕ ጌርካ ገሊጽካዮ ኣለኻ። ቀጽሎ፣ ክሰምዕ ኣለኹ። ብጣዕሚ የመስግን። Thank you. Thank you, ሕድራይ። All right, thank you. ክብሪ መርሓባ ሕድራይ። መጀመርያ፣ thank you። ኣብቲ ናተይ መድረኽ ዝዓበየ ኣብ ክሊ ናይቲ ወላ ብቐጥታ ንራኸብ ኣይንራኸብ፣ ካብቲ እኩብ ድምር ናይቲ ቃልሲ ነቲ ዝገንፈለ ተጻወተ ሰብ ከም ምዃኑ እየ ዝፈልጥ። ኣብ ሙሉእ ህይወቱ እውን ነዚ ጅግነት እዚ ኣብ ቅድሚት ኣምጺኡ እውን ኣብ ምእካብ ዝገበሮ ኮንትሪቢሽን ቀሊል ከም ዘይኮነ ክሕብረካ እፈቱ። ስለዚ የቐንየለይ፣ thank you, and we hope one day ነታ ንደልያ ንስኻን ኩሉ ህዝቢ ኤርትራ ዝደልያ ብሓባር ኮይና ኣብ ውሽጢ ሃገርና ነቲ ክንበሃለሉ ዝኸኣልና ዝበሃለሉ ክንበሃለሉ እንኽእለሉ ከባቢ መድረኽ ፍጠረልና። Thank you. ኣሜን። Thank you. All right. Thank you. ሕድራይ፣ thank you, ኢዮብ። ኦኬ። እቲ ዘገርመካ ኢዮብ፣ ብዙሓት ሰባት ብዛዕባ ኣብርሃለይ ከልዕለሎም ከለኹ፣ ጨጉሪ ርእስዶም ኣብ ጻዕዳ እዩ ዝልወጥ። ንመጀመርያ ግዜ ምስክርነት ጅግና እዩ ነይሩ ዝበሎ ተስፋይ ተኽለዝጊ እዩ። እዛ ጽናሕ ንቐጽለልካ። ሃሎ፣ ኣብ ላይን ዘለኻ መን ክብል? ከማል እየ። መርሓባ ከማል። መርሓባ። ከማል ኢብራሂም ጅግና ናይ ደንካልያ እዩ። ዓርከይ፣ እዚ ዓርከይ እንዲኻ ሒዝካዮ ዘለኻ። አ? መርሓባ መርሓባ ከማል ወዲ መንግስቱ። መርሓባ ኣንበሳ፣ ከመይ ኣለኻ? ሰሚዕካ እንደ ዝሓለፈ ሰሙን ተሓጒሰ እየ ብጣዕሚ። I was very impressed. ኦኬ። ኦኬ፣ እቲ ዝግለጽ ዘሎ ኩሉ ጽቡቕ እንድዩ። ከምቲ ኣቐዲምና ንብሎ ዘለና፣ እቶም ኣብኡ ዝሳተፉ ዝነበሩን ብኣካል ንፈልጦም ዝፈልጥዎን መመጺኦም መግለጺታቶም ድሕሪ ሂቦም ኣብ ገለ መደምደምታ ክንበጽሕ ንኽእል ኢና ዝብል ኣነ እውን ከም ናትካ ተስፋ ኣለኒ። እቲ ብሓላፍነት ምዝራብካ ከኣ የመስግነካ እየ። ሕጂ እቲ ክትገልጽዎ ዝጸናሕኩም፣ ሓንሳብ ሻምበል ሓንሳብ ኮረኔል ኢልኩሞ እምበር ሜጀር ጀነራል ይልማ ኣለም እዩ ዝበሃል። ኦኬ። ጽቡቕ መረምታ እዩ። ኣነ ጀነራል እየ ዝፈልጥ ነይረ፣ ግን ድሓር ኮነሬል ኢሎምኒ፣ ድሓር እንደገና ኣነ ወረ ጽቡቕ መረምታ እዩ። ኣነ እውን ጀነራል እየ ዝሰምዓ ነይረ፣ ግን ገሊኦም ኣይኮነን ኢሎም። ኣይኮነን ይብሉኻ። ስለዚ ኣነ ወረ በል እሱ እቲ ኣብ ርእሲ ህዝቢ ኤርትራ ብዙ ግፍዒ ዝገበረ እዩ፣ ክኸይድ ዝግብኦ ነገር እዩ። ብዙሕ ደኣ ከፊልናሉ እምበር ብዙሕ ነገር ዓወት ዝተገብረላ እያ። ጽቡቕ ኣላ። ጽቡቕ ኣለኻ። ሕጂ ንሱ ኣብ ካልኣይ ክፍለ ጦር ንመን ኢኻ ትብሎ እዩ ተኪኡ መጺኡ። ንሜጀር ጀነራል ጥላሁን ብሻኔ ዝበሃል ንዑ ተኪእዎ መጺኡ። እሱ ምስ ተቐትለ ከኣ ሜጀር ጀነራል ስዩም ገድለ ጊዮርጊስ ዝበሃል እቲ ደርጊ ዝቐተልዎ እዩ መጺኡ። የስ። ምእንቲ ስፍሕ ክትብለልና ኢለ። ካልኣይቲ እታ ሕቶ ግን፣ ስለምንታይ እዩ እዚ ኩሉ ናይ ህይወት ጥርጠራታት ዝነበሮ ኣብርሃለ ክፍለ ብቐሊል ክልቀቕ ተኻኢሉ? ስለምንታይ ከ እዮብ መንግስቱ ብንጹር ዘይኮነን፣ ብንጹህ ተጋዳላይ ክንሱ ኣብቲ ቤት ማእሰርትታት ዝንጋላታ ዝነበረ ክብል እየ ደልየ። ስለምንታይ እዩ እቲ ኩሉ ማለት ሚዛን ዘይብሉ ዝኸውን ዘሎ? እዚስ እንታይ ነይርዎ ኢልካ ትኣምን? የስ፣ ኣብኡ በጻሕና እምበር፣ ሓደ ነው፣ ክትምጽኦ ኣይከ፣ ግን ጽቡቕ ትሕተኻ። ኦኬ፣ ደሓን በጻሕና እምበር። ደሓን፣ ደሓን፣ ግለጻ። ግለጻ፣ ግን፣ ደሓን። ግን ኣቐሚጤ ኣለኹ፣ ከም ርእይቶኻ ጽቡቕ እያ። ደሓን፣ ኣብርሃሉ። እዮብ። ንዓ ተኸድካ ክንከዳ ድሕን ኮይና፣ ብዙሕ ሰዓት ተታሒዛ ትኸይድ ጉዳይ ኣላ። ንዓ ኸይዳ ደሓን። ግዜ ኣለና። እወ፣ ሕጂ ንሕና ስቕ ኢሉ ዝተተሓዘ ጉዳይ ኣይኮነን። እቲ ቃልሲ ኣብ ምንታይ ኢና በጺሕና? ኣደቡሓ መጺእና፣ ቀዳማይ ጉባኤ ከይድና፣ ነቲ ቃልሲ ናይ ከተማታት ተባሪዑ፣ 6,000፣ 7,000 መንእሰይ ኣብ ኤርትራ ተጋና ሓይልታት ተሰሊፉ፣ ኣብ ህዝባዊ ሓይልታት እውን ተሰሊፉ። እዚ መድረኽ እዚ ውጽኢት ናይቶም ዓንተይ ዝበልኩኻ ኣርካናት ኣብ ኣረጋ ይኹን፣ ወላ ኣብ ፍጹም ይኹን፣ ወላ ካልኦት እብራሂም ይኹን፣ ወላ ኩሎም እቶም ጀጋኑ መሓመድ ይኹን፣ ወላ ኩሎም እቶም ኣብ ቃልሲ ዝነበሩ ኮንትሪ ዝገበሩ ውጽኢት እዩ። በዚ መሰረት ከኣ ኣነ ፓርት ናቱ እየ፣ ኣብቲ ውጽኢት ናቶም እየ ማለት እየ። ንዖም ከይደ ከኣ ኣብ ድሕረይ ክመጽእ ዝኽእል ውጽኢት ከኣ ኣነ ኣብ ክሊ ነዛ ሚሽን እዚኣ ምስ ተገብረት፣ ስለምንታይ ኣብ ጀብሃ 1975 ምስ ወጻኹ፣ እታ መጀመርያ ዝመጸትኒ በቲ ፈጻሚት ኣካል ዓብደልቃድር ዑመር ሕሩይ እንታይ ክንገብር ንግባእካ በለ፣ ውሳኔ ወስኑ። ኣነ 2 ዓመት ተኣሲረ ነይረ፣ ተመክሮይ ከኣ እዚ እዩ። ስለዚ ሕጂ ኣነ ንሜዳ፣ ባርካ እንታይ ኢሎምኒ፣ ዕረፍቲ ውሰድ፣ ባርካ ኪድ ኢሎምኒ። ንኣነ 2 ዓመት ኣዕሪፈ እንድየ እኮ። ካልኣይ ከኣ ተስፋይ በላይ ምሳይ ነይሩ። ተስፋይ በላይ ከኣ ብሎ 2 ዓመት ኣዕሪፍና እንዲና። በብመደብና ሃቡና እሞ ድሕሪኡ እቲ ክግበር ዝግብኦ ነገር ኣብዚ ቃልሲ ዘርፊ ንሳተፍ ኢና ንበሃል። ኣነን እቶም ካልኦት ኩሎም ብጾትና ግን በዓል ፍጹም ኣይጽገብ ይኹን በዓል ተስፋይ ገብረመድህን ይኹን እቶም በዓል ተስፋይ ገብረመድህን ቀልጢፉ ወጺኡ፣ በዓል ረዘነ ይኹን እቶም ኩሎም ኣብቲ ሰንበል ዝነበሩ ብምልኦም፣ ዝወጻና ግን ንባርካ ከይዶም፣ ብሕልፊ እቶም ፖለቲካ እሱራት ንባርካ ከይዶም ማለት። ሕጂ እዚ ኣነ በቲ ፈጻሚት ኣካል ላዕለዋይ ባይቶ ዝበሃል ዝነበረ ቅድሚ ጉባኤ ማለት እዩ፣ እንታይ እዩ ምምሕዳር ንጉባኤ ይዳለው ስለ ዝነበረ ካልኣይ ሃገራዊ ጉባኤ እሞ እዚ ሓማሴን ማለት እዩ ክትሕዘልና ትደሊ ዲኻ፣ እዚ ሓማሴን ከባቢ ማለት ሙሉእ ኣውራጃስ ምክትል ወኪል ናይ ጸጥታ ናይ ገረብርሃን ዘርኣይ ብሓደ ወዲ ዘርአ ስለ ዝነበረ ኣብቲ እዋንቲ፣ ሓድጉን ወዲ ዘርአን ስለ ዝነበሩ፣ ንሱ ምስ ሓድጉ ክትሰርሕ ትኽእል ዶ ኢሎም። That's fine። ኣብቲ ዝተዋህበኒ መደብ እቲ ውድብ፣ ብኡ መጠን ከኣ ነቶም ኩሎም ኣብቲ እዋን እቲ ዝግበር ዝነበረ ናይ በዓል፣ ናይ ቸንት ኳትሮ ዝግበር ምንቅስቃስ፣ እቲ ናይቶም ኩሎም 6,000 ይኹኑ 5,000 ዝኾኑ መንእሰያት መዝገባት ኢና መዝገብና፣ ናብቲ ንባርካ ንነብሮ ዝነበርና፣ ነቲ ጸጥታ ሴፍቲ ናይቲ ህዝቢ ጌርና፣ ሓደ ዓመትን ገለመለን ዝኾኑ ኣብ ላዕሊ ነይረ ማለት። ካብኡ ካልኣይ ሃገራዊ ጉባኤ ተወዲኡ። ኣብ ካልኣይ ሃገራዊ ጉባኤ እቲ ኣነ ዝነበረኒ ፖሊሲ ኣረዳድኣ ጀብሃን እቲ ውፅኢት ናይቲ ጉባኤተን ድሕሪ ምዕዛበይ ብቐጥታ እንታይ ይመፅእ? ኣነ ዓይቲ ዝነበረ ምሕደራዊ ወታደራት እዛ እንታይ ይብለኒ፣ ንባርካ ውረድ እሞ ኣብኡ፣ ሓደ ነቲ ዘሕለፍካዮ ሽግራት ዕረፍቲ ክትወስድ ይግባኣካ ኣለኒ። ካልኣይ፣ ኣብቲ ዝግበር ምምሕዳራዊ ሸነኻትካ ኣብኡ ተራኻ ክትፃወት ምእንቲ ንባርካ ውረድ። እወ ሕራይ ይብሎም። ኣነ ንባርካ ውረድ። ኣብ ርእሲኡ ከዓ ቁሩብ ናይ ሕክምና ፀገም ነይሩኒ። ንመጀመርያ ዝተቐበለኒ እዚ ናብቲ እዋን እቲ ካልኣይ ግዜ ካልኣይ ሃገራዊ ጉባኤ ዝተዳለወ ናይ ክፍሊ ዜና ዝነበረ ተስፋ ማርያም፣ ሽሙ ተስፋ ማርያም መንግስቱ ሃይለማርያም፣ ፅቡቅ ቅበለኒ። ፅቡቅ ተቐቢልኒ። ነቲ ካልኣይ ሃገራዊ ጉባኤ ውፅኢቱ ዲቴይል ይነግረኒ። ለውጥታት ከም ዝተገብረ ይሕብረኒ። እቲ ቀደም ዝፈልጦ ዝነበርኩ ኣነ ከዓ ብባህርያተይ ሓታቲ ስለ ዝኾንኩ እቲ ኣብ ውሽጢ ኣብ ቤት ማእሰርቲ ናይ ሰምበል ዝተማሃርክዎ ካብ ክልተ ኣርካናት ሓደ ካብ ሃይለ ድሩዕ ካልኣይ ካብ ዑመር መሓመድ 2 ዓመት ዝኸውን ነቲ ናቶም ዝነበሩ ኮንሾ ተጠቒምናሎም ኢና። እቶም ኣብ ሰምበል ዝነበርና እሱራት ኣብ ሰምበል ዝነበረ እሱራት ካብኡ እቲ ኮንሾ ዝለዓለ ጠርዚ ዝበፅሐ። ስለዚ ኣፍልጦ ኣለና ብዛዕባ እቲ ሰውራ። እቶም ናቶም ኣብቲ ካልኣይ ሃገራት ዝወሃቡ ውፅኢት። ስለዚ እታ ቀንዲ ሽግርና ዝነበረት እቲ ናይ ኩናት ምሕድ እዩ። ኩናት ምሕድ ከዓ ጠጠው ክብል ኣለዎ ዝብል ርእይቶ ካብ ቀደም ሒዝያ ስለ ዝመፃኹ እዛ ውግእ እዚ ኢንቫሊድ እዩ ካብ ምባል፣ ኣነ ኣብ ተስፋ ማርያም ዝዛረብ ኣብቲ ካልኣይ ሃገራዊ ጉባኤ እቲ ውፅኢቱ ናይቲ ካልኣይ ሃገራዊ ጉባኤ ከዓ ይሕጉሰኒ ማለት እዩ። ኣብኡ ከመይ ዝበፅሑ ሓደ ሂስቶሪካል ናቱ ዛንታ ኣለዎ። ማለት ኣብ ውሽጢ ጀብሃ ዝተፈጥረ ፍፁም ይኹን ወረ ብኣረጋ ይኹን ብዓልዑ ይኹን ካልኦት እቶም ፕሮግረሲቭ ርእይቶ ነቲ ብረትና ናብ ፀላኢ ኢና እምበር ናብ ኣሕዋትና ኢና ክንድና ዝብል ቃልሲ ናይ ኣብ ውሽጢ ጀብሃ ዝተፈጥረ ሶኮል ድሓረይ ፋሚሊ እዞም ዘጠመቕዎ ካብኡ ዝብገስ ካብ መንበር ናይ ብሓሳብ መንበር ናይ መንበር ኣይነበርኩም ብሓሳብ ግን ኣብኡ ነይረ። ብኡ መጠን ኣነ ሽዑ ንሱዳን ኣቱ ሶማልያን ናብ ሱዳን ኣፋንወኒ ምስ ስንት ባጀት እታ ባጀት ከመን ኣይፈልጣን እየ። ኣብታ ከሰላ ትፈልጣ ድሕን ኮይኑ ጠቢካ ትፈልጣ ናዚ ኣይፈልጣን። ኣቱ ሓደ እቲ ምምሕዳር ፀጥታ ናይ ጀበዳይ ዝብልዎ ረኽበኒ። ሕጂ ኣነ ትፅቢተይን ድሌተይን ኣረዳዳይን ቁሩብ ዝንብዕብዕ እዩ ድማ ከይዳ ኣቀራርብኡ ካብ ተወደኻ ኦኬ መፂኻ ኣለኻ ካብ ሜዳ ኢሉ ኣብቲ ናይ ቤት ጅኑድ ዝብልዎ ኣሎ ናይ ተጋደልቲ ኣነ እኳ ሓቀን እየ መፅእ ዘለኹ ፕሮፐርሊ ወረቐተይ ረኣዮ ኮፍ ኣብለኒ ኣበይ ከይክም ኣነ ከምኡ እየ ፅበ ነይረ ፕሮቶኮላት ገለ ፅበ ነይረ። እዚ ጅኑብ ሰብ ኣብቲ ናይ ወታ ናይ ተጋደልቲ ሕክምና ኢሎም ዝተኣከብዎ ሓደ 70 ዝኾኑ ተጋደልቲ ዝፀንሑ እዞም ከዓ 70 ዝኾኑ ከዓ ኣብቲ ሙሉእ መለዘናይን ዓድናምን ዘፋነኽዎም መንእሰያት እዮም። ኩሎም ሰከንደሪ ስኩል ዝመሃሩ፣ ዩኒቨርሲቲ ዝመሃሩ ብዙሓት ናይቲ ኣብ ጀብሃ ዝሰለፉ እዮም። መምፅኦም ከማን ኣይርዳን። ኣርታ ኮንኩም መፂኹም ተልኩም ገሊኦም ርእስና ዓይና፣ ዓሶ ዓይና፣ ገለ መለታት ጥራይ። መን ኢኻ ትሰራዲ ኣሎ ተልክዎ፣ እቲ ኣብቲ እዋን እቲ ናይ ሕክምና ሓላፊ ዝነበረ፣ ገሲር ነይሩ፣ ገሲር ማሕመድ ገሲር ብሎ ናይ ሕክምና ነበረ። ርእሲ ዓይነ ዝበሎ ንኸሰላ ጥራይ ይሰዶ። ወይ ድማ ዓሶ ዓይነ ተልዎ ንኸሰላ ጥራይ። ኣሎ፣ ካብኡ ኣሎ እኮ ሕክምና። እንታይ እቲ ኢንቴንሽኑ ዝብል እቶ ቀልጢፈ ኣነ ኣሰስ ገይረ፣ እንታይ ደኣ እሞ ዝረኣ ፅቡቅ ኣይኮነን። ንሕና ሰባት ነዚ ቃልሲ ንቕድሚት ክነምፅኦ ድሕሪት ከዓ ሰብ ካብ ድሕሪት ብሕዋ ክወፅእ ፅቡቅ ኣይኮነን። እዚ ናትኩም ኮንሽስነስ ብእምነት ኣይመፃኹም ማለት እዩ። ነዚ ሓይልና ኢልኩም ምኽንያት እንታይ ተገበርኩም? ሓይሳብ ዝኾንኩም ከዓ ኣብ ዘይትፈልጥዎ ስደት ኮይንኩም ስደት ኢና እኮ ዘለና ኢለ። ኮንኩም እንታይ ተገበረ ሓይስ ዝበሃል ሓንቲ ንእሽተይ ማሕበር፣ ንእሽተይ ማሕበር ኣይንበላ፣ ነተን ቅሬታ፣ ኢኮኖሚያዊ ናብቲ ቅሬታኦም ኣብቲ እዋን ዝነበረ ምንቅስቃስ ጅመር። ኣነ ብኡ ኣትየ ዘለኹ ዝፈልጠኒ ሰብ የብለይ። እቲ ኩሉ ናተይ ተመክሮን ጉዕዞ ዝሓበርኮ ሰብ የለን። ስጋዕ ሕጂ እቶም ኩሎም እቶም ምሳይ ዝነበሩ ኣብ በቦትኦም ሒዞም እዮም። በዓል ወልደ ዳዊቶም፣ በዓል ስዩሞም፣ በዓል ገረዝጌሮም፣ በዓል ኩሎም እቶም በዓል ፍጹማይ ጽገብ ኣብ 4 ነይሩ፣ ካልኦት ኩሎም እቶም ዓበይቲ ዝበሃሉ። ንዓይ ይፈልጡኒ እዮም። ኣነ ምስኦም ኮይነ ካላስ እተን ሕቶታት ሓደ 20 ገለን ድየን ዝኾና ሕቶታት ነቲ ወኪል ናይ ቤት ጽሕፈት ናይ ጀብሃ ጽሒፈ ይህቦ። ስለምንታይ ካብ ስራሕካ እንታይ ድዩ? ነዞም ተጋደልቲ እዚኦም ክትዕንግል ኢኻ። ነቲ ዘለዎ ምኽንያቶም ሕክምና ክንግበረሉ፣ ሕክምና ዘይግበረሉ ተኸሰ እንታይ ሜዳ ይስደም ብሎ። ሓረይ ንመን ይሰደለይ? ነታ ወኪል ናይ ፈጻሚት ኣካል ዝነበረ ኣብኡ ጀበዳይ ናቱ ድሕሪ ዝፈልጦ ኮንኩም ሓደ 20 ዝበሃል ነገር ዝበሃል ኣብኡ ነይሩ። ሓደ ንሓደ 20 ዝብሎ ናብኡ ንዓና ኣኼባና መጻና። እቲ ምንቅስቃስ ካብዚ ይጅምር። ካብዚ ተበጊሱ ሕጂ ብርቱዕ ምስቲ ነዊሕ ከይነውሓልካ ብርቱዕ ዝኾነ ቃልሲ ናይ ለውጢ ንምምጻእ ነቲ ዝነበረ ካልኣይ ሃገራዊ ጉባኤ፣ ወላ ጉባኤኡ ብዓወት ተምጽእ ነቲ ዝነበረ መሪሕነት ግን ነቲ ሒዝዎ ዝነበረ ውሳኔ ከቢብል ኣይኮነን ዝብል ርእይቶ ኣነ ኣተሓሳስባ ግን ኣብ ውሽጢ ጀብሃ ለውጢ ክመጽእ እዩ ዝብል ግን እንታይ እቲ ቀዳማይ ዕማም ዝነበረ ነቲ ኲናት ጠጠው ምባሉ እሱ ከዓ ተዓዊቱ ኣሎ። ካልኣይ ዕማም ከዓ ከመይ ጌርካ ንጀብሃ ኣብ ዝለዓለ ጠርዚ ተብጽሓ ንዝሕቶ ነዞም ሽግር ንሰግሮም ኢና ዝብል እምነት ስለ ዝነበረኒ ብኡ መጠን እቲ ቃልሲ ከይዱ ተሪሩ በርቲዑ ኣብ መጨረስታ ፈጻሚት ኣካል ከዓ ንዑ ሪዞልቭ ክገብር መጺኡ። ኣብቲ እዋን እቲ ከዓ ነቲ ከምቲ ዝተደለየ ነገር ዳርጋ መጨረስታ ኩሎም እቶም ተጋደልቲ ገሊኦም ባርካ ወሪዶም ማለት ንተመሊሶም ንሜዳ ገለ ሓደ ርብዒ ከዓ ንስደቶም ኣምሪሖም ገለ ከዓ ኣነ ከዓ ካብቲ እዋን ፈጻሚት ኣካል ከዓ ኣውፅእ ኣቢሉ ስለምንታይ ኣብዚ ቦታ ዘለኻ ንምንታይ ኣለኻ ስራሕ እንጂን ሶሪ ግን መደብ ናይዚ ዘሎ ኩነታት ኣብ ገምጋም ክንእቶ ኢና ክምድበካ ኢሉ መልኣከ ተኽለ ኢና ኣይፀውዕና ኣብቲ ከሰላ። መልኣከ ተኽለ ከዓ ፈጻሚት ኣካል እዩ ናይ ፀጥታ እዩ ነይሩ። ኣነ ከዓ እንታይ እሞ እንታይ ዘለኻ ባይ እቶም ተመክሮታት እዩ ዘሚዮም እንታይ ከዓ ካባይ ዘሎ ተመክሮኻ ፅቡቅ ኣብ ዝኾነ ኣብ ክልተ ኮሚሽን እቲ ሓንቲ ኮሚሽን ናይተን ኣብቲ እዋንቲ ዝፍጠራ ዝነበራ ከራፕሽን ናብ ኣትወኒ ካልኣይቲ ከዓ ናይ ፀጥታ ትበሃል ናይ ፖርት ሱዳን ውክልና ሂቡካ ሰደኒ። ካብኡ ከዓ እንደገና ዝተፈላለዩ ነዊሕ ካብ ተካይደ እንደገና መጨረስታ ንሜዳ ክኣቱ ኣብ ሜዳ ክኣቱ ከለኹ ሕጂ ምሳይ ገንደስወነ ምስ ኣተኹ እቲ ቃልሲ በርቲዑ ሜዳ ዝነበረ ኣብ መንጎ እቶም ለውጢ ዝደልዩ ኣብ መንጎ ለውጢ ዝነበረን ኣብ ጀብሃ እቲ ምንቅስቃስ ናይ ፋሉ እንዳበርትዐ ከይዱ እቲ ናይ ሃገራዊ ስምረት ኣቀራርብኦም እቲ ላዕለዋይ ባይቶ እውን ሃገራዊ ባይቶ እውን ኣብኡ ስፕሊት ተራእዩ ነቲ ውድብ ኣቕጣጭኡ ከማን ተሳኢኑ ኣብ መጨረስታ ኣብዚ ኩነታት ከሎ ቅድሚ እቲ ምንቅስቃስ ብዕሊ ምህራሙ ማለት ውድብ ምህራሙ ነቲ ፋሉ ኢሉ ምህራሙ ንዓይ ሜዳ ክትኣትው ኣለካ። ኦኬ ሜዳ ኣቱ። ሕጂ ኣብ ሜዳ ምስ ኣተኹ ክኣተኹ ምዃነ ብዙሓት ብፆት ካብ ዑመር መሓመድ ረኺበ እቲ እዋንቲ ኣሱኻ እዮም እንታይ ገለ እዮም ዝኣስሩ ንብሎ ኣብዚ ሱዳን ኣብ ሱዳን ኩዴታ ከተካየድ ክትንካ ወሬ ወሪድኒ ኣነ ነቲ ዘሎ ቃልሲ ኣብዚ ቃልሲ እዚ ዘሎ እዚ ግቡእ ኣይኮነን። ሰብ ክቃለስ ይመፅእ እምበር ኣብዚ ኢንተርትመንት ኣይኮነን። እዚ ቃልሲ ከዓ ድሕሪት ትመልስዎ ኣለኹም ንስኻትኩም ስለምንታይ ኩም ትሰድዎ ዘለኹም ንዓይ ይርዳእኒ እዩ። እቲ ምሂሩ ዝመፀ መንእሰይ ክትሰብርዎ ትፍትኑ ኣለኹም ኣነ ከዓ ንዓ ክመለስ ካልባ ኣረ ዝኣስረኒ ዜጋ ምንታይ ከዓ እንታይ ገይረ እዮም ዝኣስረኒ ርእይቶ ይገልፅ ኣለኹ እዛ ርእይቶ ከዓ ክትባልካ ኣብኡ ሽዑ እታሕዙ ምስቲ ናይ ጀብሃ ንፋሉል ዝብልዎ ኣብኡ ግዜ እቲ እዋንቲ ንፋሉል ነው ኣብቲ እንታይ ማለት እዩ ሕጂ ኣብቲ እዋንቲ ፍልጦ ኣይነበረን ወላ ኤልፈ ከማን ኤልፈ ዝበሃል ከማን ሕጂ ይፈልጥ ተልኩኻ ዶ ንሕሰብ ኮይኑ ኣፍልጦ ኣይነበረን። ኣብ ቤዚክ ስርዕ ጥራይ ዝኸይድ ነበሩ እምበር እቲ ፖዚሽኖም እምበር በቲ ውሽጣዊ ማሕበራቶም ሕጂ ቁሩብ ኣነ ብኡ ኣብቲ ከሰላ ሓደ ወርሒ ገለ ጸንሕ ዑመር መሓመድ ይልምነኒ ካርቱም ክሰደካ ካብኡ መንሽም ወስከይት ንሕክምናኻ ኣብ ደማስኮስ ነው ኣይከይድን ይብሎ ካብኡ ንሜዳ ክወፅእ የብሎ በስ ክኣስሩኻ እዮም ይብለኒ መን እዩ ዝኣስረኒ ሕጂ ኣነ እቲ ክሊክ እቲ እዋን እቲ ካልኣይ ሃገራዊ ጉባኤ ዝተዓወተ ሚሊተሪ ክብ እዩ ተዓዊቱ እቲ ወታደራዊ ሓይሊ ንሱ ካብ በዓል ዓብደላ ማለት እዩ እቲ ኮር ናይቲ ፖለቲካ ፓርቲ እቶም ካልኦት ኩሎም ንሪኢኻዮም እቶም ኣብ ሰንበል ነበሩ ንሕና ዝፀብኾም ኣርካናትን እቶም ገለ ኣብቲ ኣብኡ ጉዳይ እቲ ወልዱ ዳዊት ስዩም ገለ ዝሄር ኩሎም እዚኣቶም ምስቲ ኣብኡ ዝካየድ ዝነበረ ኮንፍሊክት ኣብ ውሽጦም ዝነበረ መንጎ ሕሩይን ኣብ መንጎ ዝነበረ ኮንፍሊክት ቀልጢፎም ሳይድ ወሲዶም ነቲ ትውድብ ብኮንሰንት ካብ ቀዳማይ ሃገራት ካብ ካልኣይ ሃገራዊ ጉባኤ ዝኸይድ ዝነበረ ወዲ ብኮንሰንት ዝኸይድ ዝነበረ መጀመርያ ግዜ እዩ ኣብ ነንሕድሕዱ ጠባይ ብብረት ብሓይሊ ኣብ ውሽጣዊ ጉዳያቶም ብሓይሊ ከዱ። ንዛ ንሱ ግን እቲ ውድባዊ ጉባኤ ናይ ካልኣይ ሃገራዊ ጉባኤ ኣይፍቀድን ብብረት ንዝኾነ ርእይቶ ብረት ፈቱ። ኦኬ። ስለዚ ኣነ ኣትሪየ ዝቃወሞ ዝነበርኩ ነዚኣ ኣምፂኦም ንዓይ ሓቱኒ ኣብቲ መራእቱ ምዝናል ኮ ይኣስሩኒ ብረትካ ወስድኒ የውርዶ እንታይ ኩሽኩርኩም እዞም እቲ ምንቅስቃስ ከተሓዙ ንደሊ ወል ምንቅስቃስ ፈልጦ ርእይቶ እዩ ትቕርቦ ዘለኹም ናይ ሃገራዊ ስምረት ቁኑዕ ኣይኮነን። እዚ ከምዛ ዝብለካ ዘለኹ እዩ። እንታይ ካልእ ከ ሽግር ኣለኩም እዩ። ንስኻ ኣብ ሱዳን ከምዚ ጌርካ፣ ኣብ ከሰላ ከምዚ ጌርካ፣ ገለ ገለ ብዙሕ ነገር ኣሎ። ገለ ድሕን ኮይኖም ጽ ሕጂ እቲ እዋን እቲ መርማሪ ዝነበረ ዝከረኩም እንተኾነ ሃይለ ወልደስላሴ። እወ፣ ጽቡቕ ኣላ። ካልኣይ ሃይለ ወልደስላሴ ካልእ ኣነ ዝወዲ እዚ ሓንቲ ሃርሞኒ ይብሎ። ይሂ ተወለ ዝበለኩም ነገር የለን። ኣብ ቃልሲ ኣሎ፣ ብትእዛዝ ናትኩም ኣምጺኹሞ፣ ኣትይኩም፣ እንታይ ኹም ደሊኹም ይብለካ። ርእይቶ ዘለካ ኣለዎ ርእይቶ። እቲ ጉባኤኹም ትገብርዎ ዘለኹም ዓንቀጽ ናይ ከሰላንን ንሱ ኮፍ ኢሉ ዝዛረብ ነይረ ኢሉ። ኣነ ኣይሃርሞ ኣይሃራራን ሓላፍነትኩም መን እዩ ዝኣስሮ ዘሎ ኢሉ። እዚ ካብ ልዕለና ይመጽእ ይብሉ ኣለዉ። መን እዩ ክላዕለ ካብ ኣይነግርዎ። ኣነ እሞ ኣይሃርሞን እዩ። እዚ ሕጂ ንዑ ሰብ ዝጸልኦ ደይለ ሕማቕ ነገር ክብሎ ነቲ ወዲ ኣይተንከፈን። በዚኣ መሰረት እታ ኬዝ ናይ ምንቅስቃስ ዝበሃል ነይሩ፣ ድሓር ፋሉል ዝብልዋ መጨረስታ ብኣ መጠን መጽናዕቲ ወስዱ ኣብኡ ኢንቮልቭ ከም ዝነበረኒ ፈልጡ፣ ግን ከኣ ዝገበርኩ ካብ ስርሒት ወጻኢ ከም ዘይኮነ ይኣምኑ። ኣብ መጨረስታ ናጻ እዩ። ኦኬ፣ ኢለ ክወጽእ ምስ ጀመርኩ፣ ኣይ፣ ይርድኣኒ እዩ። ኣብ፣ ማለተይ፣ መን ሽሙ ነይሩ እዚ ናይ ጸጥታ ሓላፍቲ እዋን እቲ ዘውጽእ ዘእቱ መልኣከ ተኽለ እዩ። ካልኣይ በዓል ዓብደላ እድሪስ እዩ። ሳልሳይ ፈጻሚ ኣካል። ሳልሳይ እቲ ዑስማን ዘርኦም ዝብልዎ ወይ ድማ እንድዒ እስካ ሕጂ ፍልጦ የብለይን፣ መልሲ ይረኸብኩሉን። ዑስማን ዘርኦምን፣ እዚ መን ሽሙ ከዓ እዚ ቀዳማይ ሓድሽ መን እዩ ዝብልዎ እቲ ኣብ ፍርዲ ቤት ዝነበረ ህዝባዊ ስቁር ስማት ገለ ሓንሳብ ኣጀናይ። ኣነ ይኮን፣ ስለምንታይ ኢኻ እሞ ትኣስረን ዘለኻ ብሎ ሓንቲ ምኽንያት ፈጥሩለይ። ንስኻ ምስ ተኣሰርካ ሲ ኣብ ጀብሃ ትብሉኒ፣ ምስ ተኣሰርካ ሲ፣ ኣብ ክሊ ናይ ዘሎ ናይ ዝነበረ ናይ ኔት ናይ ጀብሃ ምስጢር ኣውፂኻ ብሉኒ። What do you mean እንታይ ማለትካ እዩ ዘሎ? መጀመርያ ግዜ ኣነ ዝተኣሰርኩ ዝተኣስረ ሰብ ኣሎ ዶ? የለን። ስለምንታይ እየ? እንድዒ ናትካ ጉዳይ፣ ንስኻ ከምኡ ኢኻ ትብለኒ ዘለኻ። እዚኣ ኣኪዝ ምስ ገበረኒ፣ ኣነ ጸርጸር እብል ማለት እዩ። ገድሀክ ኢለ፣ እሞ እንታይ ካልእ ኢኻ፣ ብምንታይ ኢኻ ትኸሰኒ ዘለኻ? ንጹር ነገር እዩ ኣቕርበለይ ይብሎ። ኣረ፣ ዘየርድኣኒ ን4 ዓመት ኢሉ ፍርዲ ቤት መጻኒ። ቤል መጺኒ ከማን ኣይፈልጥን። 4 ዓመት ናይ ምንታይ ቤል ዝበልክዎም ኣብቲ ቤት ማእሰርቲ ከይደ። ከማል ሕጂ ሓደ ካብቲ ፕሮሰስ ኣብቲ እዋን እቲ። ካብቲ ሽዑ ጀሚረ መን እዩ ኣሳሪየ ይሓቶም እየ። ዝምልሰለይ ሰብ የለን። ሕጂ ኩሉ ከተሓዘልኩም ኮይነ ኣነ ገምጋም ኣለኒ ማለት እዩ። I'm not stupid። መን እዮም ኣብቲ እዋን እቶም ኣሰርቲ ነበሩ? መን እዮም? መልኣከ ተኽለ ነይሩ እዩ፣ ኣብርሃም ነይሩ እዩ፣ ካልኦት እውን፣ ነይሮም። መን እዮም ዝእስሩን ዘሎ ይፈልጥን እየ። ስለዚ መልሲ ክቡን ኢለ ንዑስማን ዘርኦም ፈራዳይ ነይሩ፣ ደብዳቤ ጽሒፈሉ፣ ፊት ማእሰርቲ ከሎ ኣይመለሰለይን ስጋዕ ሕጂ። ሕጂ ስጋዕ ሕጂ ሚስትሪ እዩ። ኣብቲ እዋን 4 ዓመት እቲ ሰብ ስለምንታይ ተኣሲረ ከማን ኣይፈልጥን። እቲ ወላ እቲ ኮዝ ናይቲ ምንቅስቃስ ይኹን እምበር እቲ ምኽንያት ክኣስረካ እንተድዩ ካልእ ዝተፈላለየ ምኽንያት እዩ። ወላ ጓል፣ ንምሳሌ ዴት ተነይሩ ጌርካ ምስ ሓንቲ ጓል ምስዚኣ ጌርካ ኢሎም ክኣስሩኻ ይኽእሉ እዮም። እዚ ናይ ወታደራዊ ውሳነ እዩ። ኮይኑ ግን ኦኬ። እዚ ነይሩ እቲ ተመክሮ እዩ። ኣብቲ እዋን እቲ እዛ ከማል ዝብላ ዘሎ ስጋዕ ሕጂ እውን መልሲ ይረኸብኩላን። እቶም ኣብታ እዋን እቲ ኣብ ርእሰይ ዝወሰዱ ኸዓ ገሊኦም ኣምላኽ መንግስተ ሰማያት ኣዋሪሶም፣ ስፒድ ገሊኦም ግን ኣለዉ። መጺኦም ምስ ናዚ ተተዛረቡ ጽቡቕ ነይሩ ዝብል ርእይቶ ኣለኒ። ገንለይ ናዚ። ኦኬ፣ ታንክ ዩ እዮባይ። ከማል ብኸፊል በሪርካ ኸውን? እንዲ፣ I hope so። ከም ዘየለኾን ከም ክውስኸሉ ትደልዩ ግን ከማል ኣለኻ ዶ? ኣለኹ፣ ኣለኹ። በሪሁ። ብኸፊሉ፣ በሪህልካ ኸውን እዩ። በሪሁ ኣሎ፣ እዋ። ኦራይት፣ እሞ ከውፅኣካ እየ። ታንክ ዩ። ኦራይት፣ ታንክ ዩ። ኦኬ፣ እዮባይ። ኣብ ምንታይ ኢና ጠጠው ኣቢልና መሲልካ ነይሩ? ሕጂ፣ እዎ፣ እዚኣ ናይታ ብውሽጢ ስንተ ዝኣሰርካ ንተዘቶ፣ ኣብ ውሽጢ ደሓን። ራስ እንተ ኣሲራትካ ተለ፣ እታ ፓዝል እያ እስካ ሕጂ። እቶም ኣብቲ እዋን ዘለዉ ተመክሮ ፈጻሚት ኣካል ነበሩ ዶም፣ መራሕቲ ዝነበሩ ዝፍልጠት ኣለዎም፣ ጽቡቕ እዩ። ንዓ እውን ውሽጣዊ እወ። ግን ኣነ ካብቲ ሶም ናቶም ጽልኢ ዝወሰድክዎ ስጉምቲ የብለይን። እቲ ኣብቲ ኦኬ። እዋን እቲ ዝነበረ ዕንቅፋት ናይቲ ውድብ እዩ ዝገልጽ ዘለኹ። እወ፣ ተረዲእኒ። ሕጂ፣ እንታይ ኢለካ ነይረ ኣነ፣ ተስፋይ፣ ኣብርሃ ክፍላይ ዝብል እንተ ደኣ ሰሚዖም፣ ኣነ ዝፈልጦም ሲ ጨጉሮም ጻዕዳ ኸውን ነይሩ ኢለካ። ብጀካ ሓደ ሰብ፣ ንስኻ ሕጂ ካልኣዩ ነብርሃለይ ጅግና ዝበሎ ሰብ ኣይሰማዕኩን። ቀዳማይ ጅግና ዝበሎ ደጋጊሙ ኣብታ መጽሓፉ ተስፋይ ተኽለዝጊ እዩ። ስለዚ፣ ከምዚ ንስኻ ዝገለጽካዮ ኣገላልጻ እንተኾይኑ ኸኣ፣ ብዙሕ እውን፣ ተጋጨወ ነገራት ከም ዘሎ እዩ ዘብርህ። ገሊኡ ፈሊጥዎ ድዩ፣ ገሊኡ ኣይፈለጦን ድዩ፣ ብዘይርድኣኒ። ዝኾነ ኮይኑ፣ ጽቡቕ ኣገላልጻ እዩ። ሕጂ፣ ካብ ኣብርሃለይ ክንሓልፍ ኢና፣ ምኽንያቱ ግዜ እውን የብልናን። ንስኻ እውን ትፈልጦ ጉዳይ የብልካን። ብናይ መቕተልቲ ናይ እንዳ ዓጂብ፣ ብናይ ወዲ ገረመስቀል፣ ኩሉ። ብናይ እዚኦም ትፈልጦ እዋ፣ ኣነ ጉዳይ ስለ ጽቡቕ ዘይብልካ። ጌርካ ክትርድኣኒ ምስለካ። I don't say ጅግና እዩ፣ ገለ ገለ መስ ማለት ኣይኮንኩን። ኣብታ እዋን እቲኣ ዝፈልጦ ዝነበርኩ ካብቶም ኣርካናት ናይቲ ቃልሲ ግን ናብቲ ምንቅስቃስ ክንኣቱ መጀመርያ ዝረኸበኒ ኣካል ከም ምዃኑ ጥራይ ኣብሪሀ። እወ፣ እወ፣ ሲምፕል ተረዲእኒ ሰባት ኣሎ። ምስኮት ከይገብሩ፣ ምስገት ከይከውኑ። ጅግንነት እዚ ኣነ እቲ ዝተፈጥረ ኩሉ፣ እወ፣ ዝተፈጥረ ኩሉ መድረኽ ኣብቲ ፓርቲሲፔሽን ኣሎ። ንገዛእ ነብሰይ ኣነ ቪክቲም ናይቲ ውሽጢ ኣብ ውድብ ወሰን እስካብ ክንዲ ጼረ ዝኸይድ ዝነበርኩ ሰብ እየ። መን እዮም እቶም ኣሰርተይ ከማን ስጋ ሕጂ ኣለ። እሱ ክኸውን ይኽእል ከማን ወለ፣ እሱ ክኸውን ኣይክእልን ይኸውን። We are one now. ዑስማን ክኸውን ይኽእል፣ ካልኦት no one ነው። ስጋ ሕጂ ዝምልስ ኣጋብ ዘለዎ ሰብ ከማን ኣይመሰለንን። ኦኬ። መራሕቲ ያ። እንደ፣ that's why ሕጂ ብኸምኡ ግቡእ ክርድእዋ፣ ተተረድእዋ ዝበለጸ ዝብል ርእይቶ የለኒ ማለት እዩ። ሕራይ፣ ሕጂ፣ እንታይ ክብል ደልየ? እወ፣ ኣብ ቤት ማእሰርቲ ባርካ ተኣሲርካ። እዚ ኣነ ክረኽበካ ከለኹ ግን ሽዑ ኣብ ናይ ጸጥታ ኣብ ከሰላ 77 ገጽ እዩ። ብድሕረኻ እዩ። እወ፣ ሕጂ እዚ ብድሕረይ ድዩ? ብድሕረኻ ነው። ሽዑ ንስኻ ምስ ኣብኡ ተጋቢትና፣ ኩሉ ነቲ ምንቅስቃሳት ይካየድ ነይሩ። እወ። ሽዑ ብድሕሪኡ እየ ኣነ ሽዑ ንፖርትሱዳን ተመዲበ። ኣብ ፖርትሱዳን ዝተመደብኩ ኸዓ እቲ ዝግብኦ እቲ ምንቅስቃስ ውድብ ኣፋሊጠዮ፣ ምስቲ ዝነበሮ ጎዲልዎ ዝነበሮ ሕጽረታቱ። እወ። ነቲ ህግደፍ ህዝባዊ ግንባር ከማን ቻለንጅ ኮይኑ ኣብቲ እዋን እቲ ሓደ ዝብለጸሉ ዝነበረ ውሽጢ እቲ ቃልሲ ዝህንጽል ኮንካ፣ ንሕና ነቲ ኲናት ከም ዘይንድግፍ፣ ግን ከኣ ጸላኢና ሓደ ከም ምዃኑ፣ እቲ ካልኣዊ ግርጭት ከኣ ብሰላም ክፍታሕ ከሎ ዝብል ዘተ ክንገብር ከለና፣ ብወገኖም ከኣ እቲ ዓማ ትብልዋ ዘረባ ኣላትካ፣ ነቲ ምንቃስ ናይ ተጋድሎ ሓርነት ኤርትራ ብእስልምና ገይሮም ክገብሩ፣ ኣብኡ ምርብራብ ነይሩና። ኣብኡ ከኣ ሳክሰስፉል ነቲ ቃልሲ ብዙሓት ደቂ ትግርኛ ስፒኪንግ ኣይነበርዎን ቅድሚ ኣነ ምኻደይ። ኣብቲ ፖርት ሱዳን ብዙሓት መንበራት ገይሩ እዩ እቲ ማሕበር ደቂ ኣንስትዮ ማሕበር ሰራሕተኛ እማ። ጽቡቑ ጀብሃ ህዝባዊ ጠባይ ስለ ዝነበረት ብማሕበር እያ ትምድቦ ነይራ። ኦኬ። እምበኣር እዚ ኩሉ ብድሕረይ ኣነ፣ ኣብኡ ከለኻ ይርከበካ። እወ፣ ብድሕረኻ እዩ። ማእሰርቲ ክልተ ግዜ ተኣሲርካ ኣለኻ። ሓደ ብመንግስቲ ኢትዮጵያ ኣብ ሰምበል፣ ካልኣይ እወ። ከኣ ብጀብሃ ኣብ በረኻ። እስኪ ኣነጻጺርካ እቲ ማእሰርቲ ከመይ ከም ዝነበረ ንገረና። ዮ፣ to be honest፣ እቲ ዝኸፍአ እቲ ቤት ማእሰርቲ ናይ ኣብቲ እዋን እቲ ነጸጽረ ክልቲኡ ክሪኦ ከለኹ፣ ኣብ ውሽጢ እቲ ጸላኢ፣ ጸላኢ ማለተይ ሲ 2 ዓመት ዝኣክል፣ ዓመት ዝኣክል ብዙሕ ምርመራ ገይሮምለይ። 4 ወርሒ ኣብ ሸላ ኣትየ፣ ዓመትን ገለ መለን ከኣ ሰንሰለት ነይሩኒ። ዋው። ስለዚ ኣነ እቶም ክሊ ናይቲ ኣብቲ ጀነራል ዝነበሩ በዛ ኬዝ ናይ ጀነራል ዝተኸሱ ነዚኦም ከይጠቐስኩዎም ክሓልፍ ኣይደልን። እቲ እዋንቲ ተወሰነ ከኣ እቲ ህዝቢ ጽቡቕ እውን ተፈልጥ። ሕራይ ዶ? እዚኣ ዕድል ተሂብካኒ ጽቡቕቲ እያ። ያ፣ ሓደ 5 ደቂቃ ገለ ኣለና። ኪድ፣ go ahead። ኦኬ፣ ኦኬ። ቀጽላ። እዚ ሕጂ እቲ መጀመርያ ግዜ ዑመር መሓመድ ብሎ፣ እቲ ሓደ ካብቲ ጅግና፣ እቲ ማለት፣ እቲ ሓንቲ ተዛረብናሉ እየ። ንሱ ንሞት ተፈሪዱ። ኣዎ። ካልኣይ ኣነ እዮብ መንግስቱ ዝብል ካልኣይ ን15 ዓመት ተፈሪደ ነይረ ኣብ ጸላኢ። ሳልሳይ፣ ፍጹም ገረስላሴ ን10 ዓመት ተፈሪዱ ነይሩ። ረዘነ ተላ ን7 ዓመት ተፈሪዱ ነይሩ። ያሲን ኣደም ዝብልዎ 10 ዓመት ተፈሪዱ ነይሩ። ያሲን ኣደም ዝብልዎ 10 ዓመት። ተስፋይ በላይ ን10 ዓመት ተፈሪዱ ነይሩ። ሳዕዱ ባህታ ን10 ዓመት ተፈሪዱ ነይሩ። እያሱ ይሳካ ን2 ዓመት ተፈሪዱ። እዚኦም እዮም እቶም ኣብታ ኬዝ ናይቲ ጀነራል፣ እዚኦም ሸሞንተ ሰባት እዚኦም። እዚኦም ካብቲ ፍጹም ጋቨርነር ዝገብሮ ብኸይረ ዓሊን ብኣብርሃለይን ብተኽለኣብ ገረመስቀልን እቶም ኩሎም ዝነበሩ እቲ እዋንቲ ተሰርዑ ፖሊስ እኩብ ኣስመራ ዝብጥጥዋ ዝነበሩ ሓይልቲ ኣብቲ ግዜ 71 ስጋብ 70 ስጋብ ዝእሰር ግዜ ማለት ዝነበሩ። ኣብ ወዲ። ኦኬ። ስለዚ እቲ ዝገረመካ ግን ካብ ደባይ ተዋዳእቲ መብዛሕትኹም ገለ ክትእሰሩ ገለ ክትገብሩ ከለኹም ኣብርሃለይ ክፍለ ዝበሃል ኣብ ቤት ማእሰርቲ ኣይጠዓማን። ዝኾነ ኮይኑ ይኸለና ናይ ሰብዚ ደኺሙ ኣብ ግዜ ከዓ እዚ ወዲ እውን ሕጂ ኣትዩኒ ኣሎ። እስከ፣ ቅድም ሓጻር ዘረባ መእሰርትኻ ብኸመይ ማእሲሮምኻ? ሰብ ጠቁሙልካ? ወይስ ኣብ ስርዒት ኢኻ ተታሒዝካ? ኖ፣ ኣነ እቲ ኣብቲ ኣብ ዝኾን ቃልሲ ገለ ሓንሳብ ትዕወት ትወድቕ እንዲኻ። ትእመር ምስ ተታሕዘ፣ ሓንቲ ዛንታ ከዘንትወልካ ብቐጥታ ብክልተ መዓልቲ ንበረኻ እየ ክኸይዳ ንወፅእ። ሰንታይ ስሩዕ ቃልሲ ስለ ዝነበርኩ፣ ኣብቲ ውድብ ናይ ተጋዳላይ ስለ ዝነበርኩ፣ ብረት ትፈልጥ፣ ምንቅስቃስ ትፈልጥ፣ ስለዚ ካልእ ብዙሓት ካብ ውድባት ኣብቲ ማሕበር ተምሃሮ ስለ ዝነበርኩ፣ ኣብ ዝተፈላለየ ሸነኻት ናይ ብዙሓት ፀፍሕታት ናይ ጀብሃ ኢንፊልትሬት ገይረ ስለ ዝነበርኩ፣ ማለት ይራኸብ ስለ ዝነበርኩ፣ ንስርዕ ኔት ከይተሓዝ ካብ ምባል ቀልጢፈ ንሜዳ እየ ዝወፅእ። ኦኬ። ዑመር ከም ዝሎሚ ተታሒዙስ ድሕሪ ክልተ መዓልቲ ወፅእ ማለት እዩ። ኦኬ። ኣብዚ ክልተ መዓልቲ እዚ ብሰንዓፈ በፂሐ፣ ብክንቲ ብልኳ እቲ ፕሮሰስ ናተይ ብኣማኑኤል ሰንዓፈ ንፍፁም ረኺበ፣ ሓደ እታ መጨረሻ ዝረኣኽዎ ማለት እዩ። ሓደ ሽዱሽተ መዓልቲ ዝኾኑ ምስኡ ዲስካስ ክገብር። እዚ ኩሉ እቲ ናተይ ምምፃእን እቲ ኣውንታውን ኣሉታውን እቲ ናተይ ክኸይድ ዘይክኸይድን ከ እንታይ ክግበር ከም ዘለዎ ብምሉኡ ዲስካስ ክገብር እየ። ሓንቲ እታ ፅብቕታ ኣብቲ እዋን እቲ ውድብ ንገዛእ ነብሱ ናይ እምነት ስርርዓትን፣ ካብ ብዙሓት ነይሩ እዩ። ሓደ ከም ዝበልኩኻ ምስ ነይሩ ናይ ተምሃሮ፣ ናይ መምሃራን፣ ያ። ናይ ሰራሕተኛ ናይ ገለ ነይሩ እሞ ናይ ወታደራዊን ፀጥታን ከዓ ኢንተሊጀንስ ነይሩ እዩ። ሓደ ካብቶም ወታደራዊን ፀጥታን ኢንተሊጀንስ ከዓ ሓድሽ ወልደገርግሽ እዩ። ኦ። ንሱ ሓድሽ ወልደገርግሽ እዩ። ያ። ሕጂ ዝኾነ ነገር ዑመር ደይ ዝህብ ኣብቲ እዋን እቲ መርመርቲ ዝነበሩ ከዓ ሰለስተ ሰባት እዮም። ኣማረ ሓደ ነይሮም፣ ክልተ ደቂ ኣማረ፣ ኣማረ ዝብሎ ሓደ ትግራዋይ ሓደ ድዩ? ከዓ ነይሩ። ትግራዋይ ድዩ ንሱ? ተወዲ? ኣብ ድሕሪ ግን ረኺቦም ጀብሃ ከማን ረኺቦም ፅቡቅ ገይሮም። ያ፣ ኣማረ ግን ትግራዋይ ድዩ ይብለካ? ኤርትራዊ ይመስለኒ። I don't know, I don't know። ኣማረ ዋ፣ ትግራዋይ ንዓይ ፖለቲከኛ ጨፍጨፈኒ ርኢኻ ኣይትፈልጥ ኢኻ፣ ደሓን ቀጽል። ግናይ፣ ግናይ፣ እሱ ግናይ፣ ዝገደፈለይ ናይ ግን ብሓቂ። ሓደ ኸ ኣበበ ነይሩ፣ ኣጽፋሩ ነዊሕ እዩ። እዋ። ነዚ ገጸይ ርኢኻ ኣለኻ፣ ብገጸይ ናብ ስጋይ ይወስድ ካብኡ ደም ይወስድ። ኣበበ ኣቦ። ያ። ሓደ ኸ ነይሩ ሸምበል ኣዛገ ዝብሎ ንዕኹማ ናብ ገለ ኦፕሬሽናት ቀተል ተመዲቡ ኦኬ። ብዙሕ ግዜ ዘጥፍእ እዩ። እዚኦም ያ። ዲና እዮም ኣጸሊዖምና ነይሮም። እዚኣ ክንሰግራና ሕጂ እዚኦም እታ ግዜ እወ። ስለ ዝኣኸለት ኦኬ። እንታይ ይደሊ ኣለኹ ካባኻ? እዚ ሓፍሽ፣ ሰፊሕ ንጉስ ዝኾነ ታሪኽ ሒዝካ ካብኡ እውን ብቁሩብ ኢኻ ኣካፊልካና። ሕጂ ግን 8 ደቂቕ ጥራይ ስለ ተሪፈና ንዘለዋ፣ ኣብዘን 8 ደቂቕ ካብቲ ኩሉ ተመክሮኻ፣ ካብ ርእሰነትካ ጀሚርካ ዘሕለፍካዮ፣ ተሕልፎን ዘለኻ ቃልሲ፣ ነዞም ሓደሽቲ ወለዶ ናይ ሎሚ እንታይ ዓይነት ምኽርን ምዕዶን ትልግስ? ኦኬ፣ እቲ ዓብዪ ሕቶ እያ። በስ እታ ከም ሓላፍነት፣ ከም ዓብዪ ኣብ ቃልሲ ናይ መንእሰያት ፓርቲሲፔት ገይረስ ኣብ ቃልሲ ነዚ ዘሎ ሃገራዊ ናጽነት ዘምፀ ጀነሬሽን ዝኾንኩ፣ እዚ ብጣዕሚ ነቲ ቃልሲ ጽቡቅ ጌርና ሓደ ካብቲ ዝተዓወተ ስለ ዝኾነ ብጣዕሚ ሕጉሰን ኮይኑ፣ ከምቲ ዝድለ ነቲ ህዝቢ፣ እዚ መንእሰይ እዚ ከዓ ኣብቲ ዝድለ ዓወት ኣብቲ ሃገር ክረጋገጽ ኣይከኣለን። ሕጊ ዘለዎ ሃገር፣ ቅዋም ዘለዎ ሃገር፣ ህዝባዊ ስርዓት ናይ ምፍጣር ግን ኣይበቃዕናን፣ ኩላህና ፌል ጌርና። ስለዚ እዚ መንእሰይ ናይ መን ዕዳ ኣይትበልካኒ፣ ናይ ካባና ሕፅረታት ዝነበሩ ዝወረሶ ነበረ። ድሕሪ ካልኣይ ብጣዕሚ ካብቲ ንሕና ዘሕለፍና ሕሰም ታሪክ ጭብጠት እዩ እዚ ሕጂ ዝረአ ዘሎ ምንቅስቃሳት ተበጊሱ። ቃልሲ ከዓ ኩሉ ግዜ ዝለዓለ ፅብጠት ተራድኡ ዝለዓለ ቃልሲ እዩ ዘካየደካ። ስለዚ መንእሰይ እዚ ሓደ ሓላፍነት ኣለዎ ነቲ ንሕና ዘይወዳእናዮ ሕማም፣ ተርኡ ክፃወት ኣብ ቅድሚት ኮይኑ ከዓ ክመርሖን ነቲ ዝመፅእ ዘሎ መድረኻት እውን ክገጥሞ ነዚ ሃገር እዚ ካብቲ ሃገርን ህዝብን ከድሕና ከዓ ተስፋ ይገብር። ኣብኡ ንዝግበር ሓሳብ ኮይኑ ምኽሪ ኮይኑ ተመክሮታት ኮይኑ ዘለኒ ከካፍልካ እድል እኮ ምዃነይ ተረጋጊፁ። ስለዚ እዚ ቃልሲ ስቕ ኢሉ ዝመፅእ ዘይኮነ ዝለዓለ መንእሰይ ተርኡ ዝወስደሉ መድረክ ከም ምዃኑ ጥራይ ክላበዎም ይደሊ። ምኽንያት እናገበርካ መንእሰይ ክበሃል ከሎ እቲ ቀንዲ ኢንጂን ናይቲ ለውጢ ናይ ሃገር እሱ ከም ምዃኑ ጸላኢ ዝጥቀመሉ ምክንያታት ኣለዎ። ስለዚ ከምቲ ብልሕን ንቕሓትና ናብ ቃልስን ዝመፅኦ ህዝቢ ናጽነት ዘምፀ እንደገና ከዓ ሕጂ ነታ ናጽነት ድሕሪ መቱ ሽግ ተወሊዓ ክርኢ በዚ መንእሰይ ተስፋ ገብር። ስለዚ ኣብ ዝገበርዎ ቃልሲ ምኽሪ ክህብ፣ ሓሳብ ክህብ፣ ርእይቶ ክህብ ወይ ድማ ንዝሕዝሮ ንሕና ዝገበርና ሕፅረታት ንዑ ተማሂሩ ከምኡ ከይደግም ለዎ ኣቕርበሎም። ንዝተሓለፍካ ሕቶ ንእሽተይ ምስኣ ትኸይድ ኣላ። ናይ ኩላና ሓላፍነት ኮይና ትተርፍ። ኣነ እፈልጥ እየ፣ ንስኻ ኣብቲ ናይ ከተማ ማለት ኣብ ዘለኻዮ ዓዲ ናይ ህዝቢ ምንቅስቃስ ከም ባል ይኣክል ክምስረት ከሎ እፈልጥ እየ። ንስኻ መስተታት ቢራታት ብሓፂሩ ብገንዘብካ እዩ ተገዚኡ መጀመርያ። ተሰኪምኩም ባዕልኹም ኣምፂኹሞ። ንምንታይ እዚ ኩሉ ትገብርዎ ነበርኩም? ሽዑ እቶም ዓበይቲ እዮም ዝያዳ ዝሰርሑ ነይሮም። መታን እዚ ይኣክል ዝብል ክዕወት እዩ ነይሩ። እቲ ሽዑ ዝተገብረ ጉዳይ ዕዉት ነይሩ። ንይኣክል እውን ምስ ኩሉ ኣብ ካናዳ ዘሎ ህዝቢ ከነፋልጦ ክኢልና። ይኹን እምበር እቲ ትፅቢትካ ካብ ይኣክል ዝነበረ ተማሊእልካ ዶ? በዚኣ ጌርና ክንዓፅዋ። ከምቲ ድሌተይ ክሰጋገር ኣይከኣልን። ከምቲ ኣመፃፅኡ ግን ሕፅረታቱ ካብቲ ዘሕለፍናዮ ተመክሮ እዩ ተምሃረኒ ጥራይ ገንዚመዮ። ንዑ ክኾን ኣይተቐየምኩሉ፣ ሰንተ ናይ ተመክሮ ጉዳይ እዩ። እንተዘይኮይኑ እቲ ቃልሲ ናህሪ ናይቲ ህዝቢ ፀላኢ ንገዛ ነብሱ ካብቲ ዝነበሮ ስኬል ናይ ቴምፕሬቸር ቁሩብ ዳውን ኣቢሉ። ሕጂ ናቱ ዝያዳ ዝወረደ ግን ሕጂ ብርጌድ ንሓመዱ ምፅኣ። ሕጂ እዚ ብርጌድ ንሓመዱ ከም ማዕዳ ክበድሑ ኮይነ እቲ ህዝባዊ ማዕበል እዩ። ህዝባዊ ማዕበል ከዓ ዝዛሕንተ ለውጢ ከምፃልካ ፖለቲካዊ ለውጢ ከምፅእ። ስለዚ እቲ ቃልሲ ድሕን ክትኩር ኮይኑ ነዚ ለውጢ ከምፅእ ኣበይ ክግበር ዝኽእል ናይ 30 ዓመት ናህና ገምጋም ስለ ዘለና ፌል ስለ ዝገበርና ኣብታ መሬት ኤርትራ ጥራይ። ስለዚ እዛ መሬት ክወርድ ኣለዎ እዚ ጉጅለ እዚ። ኣብ መሬት ወሪዱ ጥራይ ለውጢ ከምፅእ ዝኽእል። እቶም ኣብ ደገ ዘለዉ ከዓ ሜድያ ይኹኑ ደገ ዘለዉ ከዓ ኤሊት ናይ ኢንተሌክቹዋል ኤርትራ ሓላፍነቶም ካልኣይ ሳልሳይ እቶም ውድባት ዝበሃል ዝኾና ምሁራት እዮም ዝበሃሉ ዘለዉ እሶም ከዓ ሓደ ሰፊሕ ፅላል ናይ ምፍጣር ሓላፍነት ኣሎ። ኣብዚ ተናባቢ ስርዓት ከይዱ እቲ መንእሰይ ብዝቐረበ ነታ ንደላይ ሽግ ከምፀልና ይኽእል። ስለዚ ነዚ ንምግባር ከዓ ኩላና ኢድ ኢድካ ንባል እቶም ዓበይቲ በታ ዘለሃና ደረጃ እቶም መንእሰያት ከብቶም ዝኸድዋ እቲ ዝኸፍልዎ ዘለዉ መስዋእትን ቀሊል ከም ክኸፍልዎ ከም ምዃኑ ከዓ ኣብ ቅድሚት ክመፁ ኣለዎ። ቀኒል። Thank you. Thank you, thank you, ኢዮብ ሓወይ። ካብ ንላዕሊ ክትገልፆ ኣገላልፃ ንላዕሊ ዝገልፅ ሰብኣይ ክርከብን እዩ። ዝኾነ ኮይኑ ክቡራን ሰማዕቲ ምስ ኢዮብ መንግስቱ ኣብዚኣ ንፈላለ፣ ምስ ሬድዮ ኤርትራ እውን ክሳዕ ኣጉስት 1st፣ ኣጉስት 2nd፣ ወርሒ ኣጉስት እየ ዝምለስ ስለ ዝገይሽ ንኩሎም ሰማዕትና የቐንየለይ። ብዓቢኡ ከዓ ንኢዮብ ዕድሜና ኣኽቢርካ ናብዚ መፂኻ እሞ ዝህሉ ኣስተምህሮ ዘለዎ ክንዓርፅ እንዳበልና ሰባት ያረ ሃሎ መን ክብል መን ክብል? ኣነ ሕድራይ። ኦ፣ ሕድራይ። በል፣ ሰደድ ኣንበሳ ዲቪ። ሓፃር፣ ሓፃር ግበር። ኖ፣ ኖ፣ ሓፂር እዩ። ንኢዮብ ስኒ ሓደ ሰብ ዘኪሩ ካብቶም መርመርቲ ዝነበሩ ኣፅፋሩ ነዊሕ፣ ነዊሕ ዝበልካዮ ኢዮብ፣ ሰማዕኒ ኣሎ ኢዮብ? እወ። ስማዕካ ኣሎ። ኦኬ። እወ፣ እዚ ኣበበ ዝበልካዮ ኣይተውት፣ እሞ ሽም ኣቦኡ ድዩ ዳፋ ዝበሃል ከ ካልእ መርማሪ ነይሩ ዋላ ሽም ኣቦኡ ናይ ኣበበ እዩ? ኖ፣ ኩሉ ክልተ እዮም። ክልተ ፅፍሪ ነዊሕ ዘለዎን ሓደ ከዓ ወረብር ክልተ፣ ሓደ ከዓ ሻምበል ዛገድን ዝብልዎ ገለ ማለት ናይ ኢንተሊጀንስ እዋ ዛገ ነይሩ። ሕጂ እዚ ኣበበ፣ እዚ ኣፅፋሩ ነዊሕ ዝበልካዮ ብጣዕሚ ከምኡ ዝጥንቀቕ ናይ ሚሊታሪ ዝተማሂሩ ከምኡ ዝጥንቀቕ ሰብ ኣይረኣኹን። ከደንቆ ማለት እዩ። ነዚ ኣበበ ሕጂ እቲ ሓንሳብ ሽግለታ ገይሩ መፅእ፣ ሓንሳብ ሓፂር ስረ ገይሩ መፅእ። ኣብታ ኣፍ ደገ ኣጂብ ክንደይ መፅናዕቲ ካይድና፣ እዚ ሰብ እዚ ንኽርከብ ዘይተፈተነ ነገር የለን። ፍፁም ኣብ ሓንቲ ባር ሎሚ እንድሕር ኣትዩ ፅባሕ ኣይደግማን እዩ። ብጣዕሚ ጥንቁቕ ሰብ። ሓደ ካብቶም ንመን ሽሙ ተኽላይ ትፈልጦ እንድሕር ኮንካ፣ ተኽላይ ኣብርሃ ካብቶም፣ ቆርበቱን ዓፅሙን ክሳብ ዝፈላለ ናይ ከብዲ እግሩ ዘቐጥቀጦ ሰብ እዩ። ግናይ ሰብ እዩ ነይሩ። ሕጂ ገሪሙኒ ምዝካርካ እንታይ ዝበሃል ከይረኸብናዮ ኣነ ሰብ እዩ። ብጣዕሚ እየ ስራሕ ዝዝክሮ። ብፍንታይ ናብኡ ዝቆለጦ ዝሕቆ ኣሎ። እሱ ኣብ ርእሰይ ዝገበሮ ኣሎ እቲ ሰባት። ኩሉ ኔጋቲቭ ክሳይ ዝመፀና ነይሩ ብዛዕባኡ። ተናፅፋ እዩ ዝዝከራኒ። ተናቱ ፅፋር ከመይ ገይሩ ተኸናኺንወን ከመይ ገይሩ ክሃርም ምስከን ኣፅፋር እዚኣተን? ሕጂ ኦኬ፣ ኣብዛ እዚኦም ጠው ኩሎም ነብላ። እዚኦም ግናያት እዮም ነይሮም። ሕድራይ ጽብቕቲ እያ፣ ግን ኣብ መጨረሻ፣ ውግእ ኣቲኻ ሕድራይ። ደሓን ክድውለልካ፣ ኖ፣ ኖ፣ ክድውለልካ። እዛ ኦኬ። ሓንሳ፣ እዞም ቀለልቲ ናይ ኣርካናት ናይ ዘቓልሲ ሕድራይ ሪኦ ስምዖ እንደ ኩሉ እቲ ተመክሮ ድሕሪ 73 75 ብድሕሪ ጽቢቑ እሱ ኣፍልጦ ዘለዎ እቲ ቃልሲ። ኣነ ማለተይ ኣብቲ ኣብ መጨረሻ ናይቲ ናይ ከተማ ጉዳይ ሲ ድሕሪ ዝመፁ ብዙሓት ጀጋኑ ኣለዉ። በዓል ኣብርሃ ክፍለ ኣለዉ፣ በዓል ኣብርሃ ለይ ኣለዉ፣ በዓል ዘሎ፣ በዓል ዘመረት ኣለዉ፣ በዓል ግላያት ኣለዉ፣ ብዙሓት ኣለዉ። ስለዚ ንዕኡ እኩብ ድምር ናይዚ ቃልሲ እዚ ነቲ ቃልሲ ክቐድሞ ዝኽእል ቃልስታት ንቕድሚት ብዙሕ መስዋእቲ ተኸፊሉ። ኦኬ። እዚ ዘይምርሳዕ ንዝሓለፈ ብትገብሮ ዘለኻ ናዚ ነዚ ቃልሲ ንቕድሚት ንምምፅእኻ እንዳመጎስኩ ይቐነለይ። ዕድል ሂብካ ብነፃ ርእይቶይ ንክገልፅ ዘፍቀድካለይ ብጣዕሚ የመስግነካ። Thank you ናዚ። Thank you ንኩልኹም። Thank you Thank you. ሕድራይ። ኩልኹም ሰማዕትና፣ ስጋዕ ኣውግስት 1st፣ ኣውግስት 2nd ገፀ እየ ዝምለስ። የቐንየልና። Happy Father's Day ካ። Oh, yes. Happy Father's ንኩልኹም። Happy Father's Thank you, thank you. ቦታ።